تحية فشلان أو زحزحة سللبلبلا تجم قريت ريخ البسا كبرشن قنبل تتبسا مزازا قرمات مزا بحيل التمدرن دانا وزا خلي اقرن رحس زرقتا مريم حبنا اندح مسمزا نهبي زحسن المسل صبرين ما سير ولا بأنت سفيرين انبار قربان مزين تناديرين سيفكم حزنوا دادو بلولين يتفشلان أو زحزحة سللبلا اجم قريت ريخ اللبسا كمرشن قنبل انت تبكسا زنوا عرض بتا سدرا تولي وهبتا كل ززمعا سلالها قرد حروز ونعلعا بوشت بدكن يززمعا تقاقرا سنقي توهب البرهان غزا برقي تولب بلان زمزقر حقي مجمريا سلام تقاطعتنا هذا channel رحوس معالت دك أنستيو عالم لخاوي معالت دك أنستيو في اللايد ما نحماد إيرترا نقعنا بزبك عكن كبلني دلي زرسناي أزيات أم تدر في قابيز كنالو أو تيل كنالو سلازي تادر في نبعلا جلاس إتسلازو خونت أبز معالت زي نقعبك عكن كنبلا كندلي نعملو عالم لخاوي بعالي يجن ኤርትራውያን ሕልፍ ዝበለ በዓል ኮይኑ ይስማዓና ምስቲ ብናይ ምዕራባውያን ኣተሓሳስባ እንደመሰል ደቂ ኣንስትዮ ዘይኮነስ ብኤርትራስ ብመሰረቱ ነቲ ጉዳይቲ ብዘጋጠመ ኩነታት ዝበፅሖ እውን ስለዝኾነ ውፅኢት ካብ ደገ ዝመፀና ዘይኮነ ካብ ውሽጥና እውን ዝማዕበለ ስለዝኾነ ማዕርነት ድማ ከምኡ ድማ ንደቂ ኣንስትዮ ኩሉ ግቡእን መሰልን ንክረኽባ ኤርትራ ውሕድ ህዝቢ ዘለዋ ክንብል ከለና ኩሉ ሰብ ኣበርካቲ ክኸውን ዘሎ ኩሉ ወዱ ጓሉ ስለዚህ ከመሆን ከወንተ ኮይና ድማ ፕሮዳክቲቪቲ ናይ ኩልና ስለዘድሊ ንደቂ ኣንስትዮ ዕድላት ምፍጣር ከም መጋየፂ ዝርአ ዘይኮነ ከም ኣዝዩ ኣገዳሲ ንሓደ ሃገር ንሓደ ሕብረተሰብ ጌርና ክንሪኦ ኣለና እዚ ልክዕ ከም ተሓፍትካ ዕድላት ክትረክብ ትደልዮ ጓልካ ዕድላት ክትረክብ ትደልዮ ካብኡ ፈሊኻ ዝርአ ይኮነ ደቂ ኣንስትዮ ብድምር ስለ ዝርአ ብሓፈሻ ደጊመ ርሑስ በዓል ደቂ ኣንስትዮ ነተን ደቂ ኣንስትዮ ኣሕዋትና ኣሓትና ደቅና ኣዴታትና ክብለክ ንደሊ ናብቲ ቀንዲ ዜናና ክምለስ ኢና መቸም ፅቡቅ ዜና ይኮነን ዘሎ ከቢድ ዜና እዩ ዘሎ ንኩሉ በብሓደ እናረኣናዮ ክንከይድ ኢና ላይክ እናገበርኩም ሳና ቀፅሉ ኣዝዩ ከቢድ ኩነታት ሪፖርት ኢና ክንርኢ ሎሚ ምክንያቱ there's no time to ንሪላክሴሽን ዝኸውን ኩነታት ስለዘየለ መጀመርያ ብንዳ ዶናልድ ትራምፕ ንጀምር A great Saturday night and welcome back to My View. Tonight, Operation Epic Fury is far from letting up. We've knocked out 42 Navy ships, some of them very large, in 3 days. That was the end of the Navy. We knocked out their Air Force. We knocked out their communications, and all telecommunications is gone. I don't know how they communicate, but I guess they will figure something out. It's not working out too well. And they're bad people. They're just bad people. President Trump كم تريو زلهم أزياء تزارب زلاقات زيتنيا مجمريا قواليان دونالد ترامب أبت فوكس نيوز بحالية تصرح كم تريو زلنا دونالد ترامب
ማለት ኮላ ሸለል ኢልካ ክትሰግሮኒ ኢኻ ትደሊ ግን ብዙሕ ነገራት እዩ ዘለዎ እቲ ስልጣንሲ ንንገይሩ ተጠቂሙሉ ከም ዘሎ every part ኣብቲ ናት ፋሚሊ ዘለዎ ብሰንካ ኣቦም ፕሬዚደንት ምዃኑ ኣብቲ ናይ ሕልሚ ስርሖምን ቦቶምን ኣትዮም እዮም ረዲኹኒ ኣቦኻ ፕሬዚደንት እንተኮይኑ ንኣብነት ማለት እዩ ኣብዚ ካልእ ዓለም ነቲ ዜና ክሃብኩም ከሎ ኮንቴክስት ክበኩም ስለ ዘሎ እንዳሓን ናብቲ ዜና ክምለስ ምክንያቱ ብዙሕ እዩ ዝገርመና እዚ ሰብ እዚ እንታይ ዝብል ዘሎ ዶናልድ ትራምፕ ንስርን ኢራን በቃ የቤላ ገይረ ዝጭፍጭፋት ዘለኹ እንደና ዝተረፎም የብሎምን ኩሉ ነገርን በታቲኽና ኣሎም ኢና ብሓፈሻ ድማ እንታይ ይብል ፀኒሑ ዴር ባድ ፒፕል ሕማቕ ሰባት እዮም እዚኦም ሕማቕ ህዝቢ እዮም ክብል ፀኒሑ ስለዚ እቶም ህዝቢ ተላዒሎም ገለ ነገር ክገብርሉ መነቲ ስርዓት ክቕይሩሉ ዝፅበ ዘሎ ወል ንሓደ ህዝቢ ሕማቕ እዩ ክፉእ እዩ ሓደገኛ ክትብሎ እንተጀሚርካ ኔክስት ስቴፕ ከንታይ ኢኻ ትገብር ኩሉ ዝከኣለካ ሓደጋ ከተውርደሉ ኢኻ ትጅምር ሕጂ ጀሚሮማ ዘለዉ ድማ እታ ዝኸፈት ማለት እዩ let's go struck 3 oil storage depots and refining facilities in the Iranian capital. It's the first time Israel has targeted such facilities since launching a broader attack on Iran last week alongside the US. An oil depot in the city of Karaj has also been hit. Large fires have been reported across the capital. The latest strikes come as President Trump threatens to expand the operation. Mohammed Val is in the Iranian capital for his oil refineries hit. We've got a desalination plant possibly here as well. And I think Tehran has come under bombardment in the last 6 hours as well. ሕጂ እዚ ንሪኦ ፀናሕና ኢራን ብከቢድ ካብቲ ማለት ጀሚራ ብከቢድ ትድብዳብ ከም ዘላን እቲ ደብዳብ ድማ ናበይ ገፁ ከይዱ ይብሉና ኣለው ዘገርም እኮ እዩ እቲ ደብዳብ ናብ ናይ ነዳዲ ዴፖ ነዳዲ ዝተቐመጠሉ ቦታታት ንዑ ካርሚ ጀሚሮም ኣለው ከምኡ ድማ ዲሳሊኔሽን ፕላንትስ ማይ ዘፃርያ ናይ ማይ ፀገም ስለ ዘለዎም ሃገራት ዓረብ ማይ ዘፃርያ ቦታታት ካርሚ ጀሚሮም ኣለው እዚ ድሮ ግብረ መልሲ ናይ ኢራን ጀሚሩ ኣሎ እዚ እቲ ምናልባት ማእከላይ ምብራቅ ነዳዲ ቦታ ምዃኑ ኢና ንፈልጥ ናይ ነዳዲ ቦታ ስለ ዝኾነ ድማ ንቁጠባ ናይ ዓለም ድሮ ረቢሽዎ ኣሎ ንብል ኣለና ካብኡ ዝገድድ ግን ኣሎ ነዳዲ እንድሕሪ ተቃፂሉ ወይ ነዳዲኻ ጠጠው ንግዲ ናይ ነዳዲ ጠጠው እንድሕሪ ኢሉ ቁጠባኦም ይክደክም ዝኽእል ጎረሮም ኣይኮነን ክትሓዝ ዝኽእል ወጎረሮ ይስውን ግን ቃል ብቃል ጎረሮም ክሕዞም ዝኽእል ግማ እዩ ማይ ፀገም ኣለዎም እዘን ሃገራት ዓረብ ዝርከቡ ማይ ንኣብነት በዓል ዱባይ ገለ እንተሪኻም 9 ዓመታዊት ናይቲ ማይ ካብዚ ዲሳሊኔሽን ፕላንት ዝበሃል ዝመፅእ ዘሎ ስለዚ ንዑ ካርሙ ተጀሚሮም ባይ ደ ወይ እስራኤላውያን ዝፃወትዎ ዘለዎ ጌም ክትገረሙ ይኽእሎም ኩሉ ግዜ ዘገርም እንዲሁ ናይ ሎሚ ግን ፍልይ ዝበለ ዘገርም እዩ ባዕሎም ሃሪሞሞ ከብቅዑ መን ሃሪሞ ኢሎም ኣለው ኢማራት ሃሪማቶ ኢሎም ኣብ ጋዜጣ ኣውፅኦም ኣለው ኢማራት ድማ ተቐላጢፎም መልሲ ይቦም ኣለው ስለዚ ክንምንታይ እዚ ኩናት ንምስፋሕ ነዚ ኩናት እዚ ኢራን ንእስራኤል ገዲፋ ነዘን ሃገራት ዓረብ ንክጭፍጭፈን ኢሎም መዲቦም ከም ዘለዉ እዚ ኩናት ክትርኢኹም ኢራን ድማ እንታይ ክትገብሮ ምዃና ሓደ ክኢላ ናይ ኢራን ክዛረብ ከሎ ከስማዓኩም እየ እዚ ኩናት እዚ ናይ ብሓቂ ብብዙሕ መንገዲ ናብ ሕማቕ መንገዲ ዝኸይድ ዘሎ ምዃኑ ፅቡቅ ገይረ ከርእየኩም እየ ስለዚ ኣደነው ቤናይ ጀሚርና ቤናይ ከም ንወዶ ዝትሪዎ ፀናሕኩም ነዳዲ ቦታታት ሃሪሙ እቲ ከተማ ዳርጋ ፀሓይ ክሳብ ዘይበርቆ ገይሮም ኣለው ንክንደይ ከመይ ኢሉ ክቕፅል እዩ ይቕፅሉ ኣለውኻ ሓንሳብ ከምኡ ጥራይ ኣይኮኑን ሃሪሞም ዘለው ስለዚ ናበይ ገፅካ እዚ ኩነታት እዚ ቀንዲ ግን ኣብ ኢራን ዝገብርዎ ዘለው ጥራይ ኣይኮነን ነቲ ገይም ክቕይር ዝኽእል ፅቡቅ Well, that's right, Charles. This is a new development in this campaign on Iran. This is the first time probably in this war that such a wide range of targets that are related to oil facilities has been hit. Oil depots and also an oil refinery, the biggest one near Tehran called Ray. That's one of the biggest targets. ስለዚህ ንመጀመርያ ካብቲ ቅድሚ ሕጂ ዝገበረቶ ኩናት እስራኤል ናይ ነዳዲ መኻዝንን ከምኡ ድማ ነቲ መፃረይ ናይ ነዳድን ክትሃርም ጀሚራ ከም ዘላን እቲ ኩናት ድማ ናብ ሕማቕ ደረጃ ይኸይድ ከም ዘሎን ምናልባት እዚ እንድሕሪ ጌርካ እስራኤል ኢራን ግብረ መልሲ ትህብዶ ኤግዛክትሊ ከምኡ ግብረ መልሲ ከም ዝሃበት ይንገር ኣሎ ንስማዓዮም ኣብዚ ክልተ ሪፖርት በኩም ናይ እስራኤል ስለዘይርከብ strategic oil facility was struck. Haifa oil refinery and port in Israel has been struck. And now Iran is saying because Israel struck desalination plants in Iran, they're going to strike desalination plants in Israel. Trump wants an unconditional surrender, but then he says that Iran is the most evil nation on earth. Just like Israel claiming that Hamas beheaded 40 babies, here he says that they are among the most evil people ever on earth. They
cut babies' heads off. They chop women in half. What they did, take a look at October 7th. Take a look at what they've done over the last 47 years. We have always been at war with East Asia. This is just ridiculous. Nobody believes. كم تريو زلهم إذا دربنا دونالد ترامب لك كم تي نتنياهو زبلو زنبرة زربايو سلزي انتهي دريكا جنوسايد كتفصل تخينكا حماق كتفصل من تخينكا مجمريا مخنيات كلوي زبحال سلزي زياتهم سيد عناويان حزبيهم حماق كوغبرو زخوليهم نابله بريزيدنتنا أمريكا يبزعب إيران ززارب زلو سلزي أب إيران زغبرو كل حماق نجر قبولي مالتي معناته الحماق نجر انت قتل كايو انت حرم كايون صبق سلزخانة زبل مرداتك فتر سلزدلي كم وتيتنا تدما أبزين ريوزلنا إيران وين قبل ما تسيب كم زلا جنت حبريتا مستند أثرت راينا خن ريوزلنا أبزت ريوزلهم تي حيفا زبال أب حيفا زبال بوتا ورباو كتماناتهم زركب ريفاينري تهاري مخمزلنا إسرائيل وين زقلت حبريتا له. Again, those things are very as you can video confirm خد قبل مغنيات mainstream media نا إسرائيل متكعت كزارة بايدلنيو. سلزي كابتي alternative media تات زوج زول الحبريتين عن غرب لكم زلنا but there is a chunk of information كم زي تهاري مخمزلو زقلت حبريتا ببزح نسمع لنا كمون the night desalination plants متكعت تات جمير له. اتيك عند تريكي إيران إسرائيل زقبرو زلوا ولا كبيت كوينات انتقونه بسنك زياتهم بسنك انتهم زبلو بسنك نقوص يندد رحوس انهم زبلو اسرائيل دايما دايلا نزكوينات زي نابزن هاجرات عرب كم زورد كتقبرو عاتقة تبقي ساقم زلاينا نرزلنا. It's going to be very interesting انجي هذا بحدا كريكم one where is that video ابزيها جميل لكم تنعكم قدامي تستيب انتهي بالابزي ابزيها مهريكم on oil targets in until now, we have seen those both Israeli campaigns say Regional de-escalation was almost really in Trump. Apologizing that Secretary General of the No, زي كنت sorry أبزي زلا كابتن أبتك كغير كلنا أبزي ما كلاي مبرق مسموتو انتهي قاتم أبزي كاسمعكم إيه. Gulf countries watching that as Israel expands its targeting of civilian infrastructure in Iran must be raising concerns for Gulf countries worried that the US and Israeli attacks are going to drag their countries and their civilian infrastructure more into the crosshairs when Iran seeks retaliation. Yeah, that's absolutely right. Exactly. هجي اندحري إيران ترم على إيران دما بمنقد منستر قدات وصعيناتا إذا حجز قبرو زلخو أنا زقبر كويكونكون نزن خجبر تجديد اللخو زبل جربا كاب إيران واتسينو يريو سلزي سبحانه جوه نمنتاي تحريمو سلمتاي كم زقينو زبل جربا كهلو I think it's here كريكم منستر قدات وصعيناتهم post gear وزن إيران foreign minister تايل نيرو is claiming that the US track America وإسرائيل ناي desalination ناي ماي مساري بوتا حريمهم كم زلوا بحد عدي cutting water supply to certain villages نسلاس عدتات ماي زعدل زنبر بوتا قريص أمهم زلوا سلزي إزي ناي إيران critical infrastructure ناي نداد بوتا ناي كال بوتا مهرام جمير زلوا أمريكا مخانون قد ما كنت كفيتو زلوا مخانو مجنزاب يدلي سلزي تايبلا له أبزون the US committed a blatant and desperate crime by attacking a freshwater desalination plant on Qashem island مالتيو. Water supply in certain villages has been impacted. سلازي نايمايت أجمع فتيرو زلوا قدامي منيو صباح نجو اتجابن تفتيمو قبل ملسينا نبزل نمبر نحنا نجمبرو نجر يلن نابلي دزارب زلوا. سلازي this is going to be very very interesting. أقدم كا نحبر كاز خيار زلوا كنتاتنا نرزلنا. Now نملس هجرات عرب نتاي زفرهن زلوا هجي. This concern raising over the last several days as more and more civilian targets, energy infrastructure targets have been hit by Iranian drones and missiles in these Gulf countries or by falling debris in other parts of those countries and cities within those countries. Now, let me tell you about something that's raising a lot of concern at this hour. The fact is that in Bahrain, the Interior Ministry has announced just around 30 or 40 minutes ago, they've said that there was an Iranian drone attack that caused material damage to a water desalination plant. That, of course, is going to Exactly. زيتي سبز صبيو زنبرن كقاتم زخل زبال زنبري سلزي درو ولا كا بمثالات تقاسمو اير ديفنس غير كايو زودق كابو غزاي حرم نتي ودق انت نبره
ሕጂ ግን እቲ ኩነታት ካብኡ ሰጊሩ ናብ ከቢድ ደረጃ በፂሑ ከም ዘሎ ምግንዛብ ከድሊ እዩ ስለዚ እንታይ ኢና ንርኢ ዘለና this is very interesting ንመጀመርያ ኣብ ባሕሬን ትበሃል ሃገር ናይ ኢራን ድሮን ኣብቲ ናይ ዲሳሊኔሽን ፕላንት ዝበሃል ማይ መፃረይ ቦታ ማለት እዩ ብምህራም ዳመጅስ ፈጢሩ ማቴሪያል ማለት ዕብይ ዝበለ ዕንወት ኣውሪዱ ከም ዘሎ እዩ ዝነግረካ እዚ ድማ እዘን ሃገራት እዚኣተን ማይ ካብ ምንታይ እየን ዝሰትያ እንድሕርካ ካብኡ እየን ዝሰትያ ኩሉ ዝጥቀማሉ ማይ እውን ካብኡ ይመፅእ ስለዚ ዝሰትይዎ ድዩ ንሸቓቕ ዝጥቀምሉ ድዩ ንምሕፃብ ዝጥቀምሉ ድዩ ካብኡ ይመፅእ ማይ ድማ ጎሮሮናን ሂወትናን እዩ እንድሕር ኢልካ እዚ ፕላን እዚ ንብዙሓት ሃገራት ከሰንብት ዝኽእል እዩ ነተን ሃገራት ዓረብ ድማ ሸበትበት ክእትወለን እዩ እሱ ጥራይ ግን ኣይኮነን እዞም እስራኤላውያን እንታይ ዓጢቖም እንታይ እዮም ሓሲቦም ዘለዉ ዘገርም እዩ the Jerusalem Post ዝበሃል ጋዜጣ እንታይ ኢሉ ፅሒፉ UAE strikes desalination facility in Iran marking Gulf states first offensive move of war the UAE defense ministry also announced on Sunday that the death toll from Iran's attacks had risen to 4 the UAE defense ministry sorry እንታይ ይብል ዘሎ ቀልጢፎም እዮም ኢማራት ነዚያ ሪያክት ክገብሩላ ጀሚሮም ዘለዉ ግን ከተሓዘልኩም እየ ስለምንታይ ከም ዝኽብሉ ከም ዝኻሉ ኢማራት ናይ መጀመርያ መጥቃዕትናቶም ነዚ ናይ ኢራን ናይ ማይ መፃረይ ን30 ዓድታት ዝጥቀምሉ ዝነበሩ ንዑ የሃሪማ ዘላ በዚ ድማ ኢማራት ናብቲ ውግእ ከም ዝኣተወት ኢሎም እስራኤል ኣውፅኦም ኣለዉ እዚ ዘረባ እዚ ምስ ምንታይ ከተተሓሓዞ ትኽእል ኢማራት ንባዕላ መጠንቀቕታ ኣውፅኣ ስለ ዝነበረት ኣብዚ ስምዕዎ there was this warning let's have a look ኣብዚ ኣላትኩም እስምዑ Arab Emirates said that the country is in a period of a war and promised that the emirate will come out of the West Asia war stronger than ever before. The leader's comments come even as Iran continued to launch retaliatory attacks across the Gulf. The rising security situation in the UAE has prompted President Sheikh Mohammed bin Zayed Al Nahyan to address the country. Now, Zayed broke his silence to deliver a powerful message on resiliency after visiting citizens and residents who were hurt in Iran's ከም ትሪእዎ ዘለኹም ኢማራት ብዛዕባ እቲ ኩናት ኦልሬዲ ሃገሮም ኣብ ኩናት ከም ዘላ ኣውጅሎ ፕሬዚደንት ናይ ኢማራት ማለት እዩ ኣብ ልዕሊኡ ድማ ሓደ ብርትዕ ዝበለ መጠንቀቕታ እውን ኣስሚዑ ኣሎ ስለዚ ሼክ መሐመድ ብን ዛይድ UAE not an easy prey እዚ ኢማራት ድሓን ሕጂ 4 ሰባት ካብቲ ሃገር ተቐቲሎም ኣለዉ ብዙሓት ካልኦትን ቆሲሎም ከም ዘለዉ ነቶም ተሃሪሞም ዘለዉ ኣብ ሆስፒታል እናበፅሖ ከሎ ዝገበሮ ኩነታት ኢና ንርኢ ዘለና እዚ እንታይ ዘርኢ ሓደ ነገር ከርእየኩም እያ ኣብዚ there was this part okay ሕጂ ኢማራት ብብዙሕ ትጥቃዕ ከም ዘላ ዝረአ ኮይኑ ክሳብ ሕጂ ትህረምን ትጥቃዕን ከም ፀንሐት ርኢና ኣለና እንታይ ማለት እዚ ኢማራት ልዕሊ እስራኤል ታርጌት ኮይና ከም ዘላ ዝገልፅ ሓበሬታ ክበኩም እየ ዝበፅሕ ሚሳይላትን ድሮናትን ካብ ኢራን ናብ ኢማራት እዩ ዝትኮስ ዘሎ ስለዚ ኢማራት ቀዳመይቲ ዕላማ ናይ ኢራን ኢና ኮይና ዘለና ዝብል ስምዒት ስለ ዘሎ ናብቲ ኩናት ከኣትዉ ይኽእሉ እዮም እዩ ዝበሃል ዘሎ እንታይ ማለት እዩ ናብ ኩናት ከኣትዉ ይኽእሉ እዮም እዚ ሕጂ ጀሩሳሌም ፖስት ዝብሎ ፀንሐ ንዑ ድዩ ክብል ፀኒሑ let's be clear ኣብዚ ጉዳይ እዚ ብዙሕ ሓደጋ ክህሉ ከም ዝኽእል Another message I would like to convey to the enemies of the UAE. The UAE is attractive, the UAE is beautiful, and the UAE is a model. But I say to them, do not be misled by the UAE's appearance. The UAE has thick skin and bitter flesh. We are no easy prey. We will carry out our duty towards our country, our people, and our residents who are also part of our family. ሕጂ እንታይ እዩ ዝብል ዘሎ መሐመድ ቢን ዛይድ ነቶም ፀላእቲ ኢማራት ንኢማራት ከተውድቑ ትደሊሉ ኣለኹም ኢማራት ክትርእይዋ ከለኹም ፅብቕቲ በለጭለጭ ትብል ሃብታም ፅባቐ ጥራይ ዘለዋ ክመስለኩም ይኽእል እዩ እዚ ግን ጌጋ ስእሊ እዩ ኢማራት ሓያል ሃገር እያ ድኽምቲ ሃገር ወይ እውን ብቐሊሉ ክትጥቃዕ ትኽእል ሃገር ጌርኩም ትወዝዎ ዘለኹም ትጋገይ ኣለኹም ኢማራት ክትፃወር ትኽእል እያ ከምኡ ድማ ከምዚ ንኽትበልዖ ክብድ ዝበለ ስጋ እውን ኢሎም ዝትርጉሞ ኣለዉ እቲ ገለ ካብቲ ዘረባናቱ እዚ ማለት ድማ ብዙሕ መጥቃዕቲ እናወረዶ ከሎ ብዙሕ ካብኣቶም ኣየር ዲፈንስ ጌርና ንከላኸሎ ኣለና ኢና ዝብል ዘረባ ከስምዕ እዩ ሕጂ እቲ ኩናት ናብ ሓደገኛ ደረጃ በፂሑ ከም ዘሎ ዘርኢ ምልክት ኣሎ ሓደ ካብ ኣሜሪካ ዝገበራ ቪድዮ ከስማዓኩም ክሳዕ ክንደይ እቲ ኩናት ናብ ሕማቕ ደረጃ ይኸይድ ከም ዘሎ ንኽርዳእና listen to this guy
has me really worried. So currently, I'm sitting not even a mile from Tinker Air Force Base. I work for Boeing currently, and the E-6B Mercury aircraft is headquartered here for the U.S. Navy. It's a Navy aircraft, but they put them on Air Force bases. I also worked E-6B at Pax River Naval Air Station in Maryland, and if for those of you that don't know, the E-6B Mercury is called the Doomsday plane. Its entire operational capability is creating basically a radio antenna that can send very low frequency radio signals to nuclear submarines underwater, up to a mile underwater. And in the sudden case of nuclear escalation, እንታይ ዝብል ዘሎ መሲልኩም ንውሕ ዝበለት ቪድዮ ግን ሓደ 10 ዓመት ኣብ ውትድርና ናይ ኣሜሪካ ዝነበረ ነቲ ኩነታት ጽቡቅ ገይሩ ክርዳእ ዝኽእልን ጽቡቅ ዝኾነ ተመክሮ ምስቲ ሕጂ እውን ኣብቲ ቦይንግ ዝበሃል ዝሰርሕ እዩ ምስ ዲፈንስ ናይ ኣሜሪካ ድማ ቅርበት ዘለዎ እዩ እዚ ኩናት ምስ ኢራን ድማ ናብ ሓደገኛ መኣዝን ይኸይድ ከም ዘሎ እዩ ዘጠንቅቕ ዘሎ ሓንቲ ፍሊት ነፋሪት ኣላ እዛ ሜርኩሪ ዝብልዋ ዝበለ እዛ ነፋሪት እዚኣ ናይቲ ሓይሊ ባሕሪ ናይ ኣሜሪካ ግን ምስ ሓይሊ ኣየር ናይ ኣሜሪካ ድማ የተቐመጥ ኢሉ እዛ ነፋሪት እዚኣ ናይ ዱምስደይ ናይ ጥፍኣት መዓልቲ ዝጥቀሙላ ኢላ ንሳ ድማ እዛ ነፋሪት ፍሊት ነፋሪት ክትንስእ ከላ ነተን ናይ ኒኩለር ተሰኪመን ዘለዋ ወይ ኒኩለራዊ ቦምብ ተሰኪመን ዘለዋ ሳብማሪናት ኣዝየን ኣብ ታሕቲ ዘለዋ ናብ ላዕሊ ማንም ሰብ ክሪኦ ብዘይክእል ሓበሬታ ከተመሓላልፍ ትኽእል ነፋሪት እያ ዝብል ዘሎ ስለዚ እዛ ነፋሪት እዚኣ ክትንስእ ርኢና ኣለና ንመጀመርያ መበል ካልኣይ ግዜ ድሕሪ እንታይ ትትንስእ ኣላ ኢሉ ኣብ ኩናት ናይ ኢራቅ 2003 ኣብቲ ናይ 2001 ነቲ ኒውዮርክ ምስ ተሓረመ ሽዑ ተንሲኣ ነይራ ሕጂ ድማ ትትንስእ ኣላ ስለዚ እዚ ኩናት እዚ ናይ ብሓቂ ናብ ሕማቕ ደረጃ ንክምዕብል ዘርኢ ኩነታት ኣለዎ እዩ ዝብል the E-6's only job is to assure that it can give launch commands to submarines, and they just sent at least one, if not two, E-6Bs over to the Middle East. I don't believe the E-6B has been out of the continental United States since 9/11. And if it is in the theater of war in the Middle East, that means that nuclear escalation is on the table. Now, the scary part about this is that I have worked for the U.S. Air Force, the U.S. Navy, and now as a contractor at Boeing for 28 years. I've served under 5 presidents. I deployed to the Middle East 4 times during Operation Northern Watch, Operation Southern Watch. እንታይ ዝብል ብሓፈሻ እዚኣ ንኒኩለራዊ ስጉምቲ ንክወስዱ ገምጋም ወይ ከዓ ሓሳብ ከሉ ከም ዝኽእል ዘተንብህ ምዃኑ ዝነግር እዚ ድማ እንታይ እዩ እዚአን ነፈርቲ እዚአን ኣብ ኖርማል ግዜ ክትንስኣ ዝምረፅ ኣይመስለንን ስለዚ ብኒኩለር ጌርካ ናይ ምህራብ ካልኩሌሽን ኣብ ጣውላ ከም ዘሎ ዘተንብህ እዩ እቲ ዝሕዝን ክፋል ድማ ኣብ ብዙሓት ፕሬዚደንታት ከለዉ ኣነ የመሓድር ነይረ ኣብ ሰሪሐ ኣብዚ ማእከላይ ምብራቅ ድማ ኣብ ብዙሕ ኩናት ተሳቲፈ እንታይ ዝብል ግን ሕጂ ዘለና ፕሬዚደንት ግን ኣብዚኣ እዩ ዝብለ ሓንከስማዓኩም I'm more scared now than I ever was during those times, not because of the risk to U.S. service members. We know what we sign up for. But because of the guy in the White House who wants to be the first president to do a lot of things, has no problem knocking down part of the White House, has no problem. ብሓፈሻ ዶናልድ ትራምፕ ኣብ ብዙሕ ኣብ ታሪክ ገለ ተዘካሪ ንክገብር ክብል ዝኸዶ ርሕቀት ክትሪኦ ከለኻ እዚ ሰብ እዚ ሓደጋ ናይ መፍጣር ክእለቱ ዝለዓለ እዩ ስለዚ በዚ መንገዲ እዚ ክንሪኦ ከለና እዚ ሰብኣይ እንታይ ክፈጥር ይኽእል ነዛ ኒኩለር እውን ቅድመይ ዝገበራ የለን ድሕሪ መን እዮም ዝብልዎ እቲ ኤፍዲአር ዝብልዎ ናይ ካልኣይ ኩነት ዓለም ፕሬዚደንት ዝነበረ ብጀኩ ኒኩለር ዝተኮሰ የለን ስለዚ ኣነ እውን ውሩይ ክኸውን ኢሉ ስለዝሓስብ ክትኩስ ዝኽእል ኮይኑ ይስምዓኒ ስለዚ ናይ ብሓቂ ደሰንብት ኩነታት ናይቲ ኩናት ከም ዘሎ እዩ ዝነግር ዘሎ እዚ ዶናልድ ትራምፕ ዛረበ ዘሎ ከተሰብለሉ ተጀሚርካ ድማ there are indications እቲ ኩናት ክዕወተሉ ከም ዘይክእል ምልክት ኣሎ እቲ ኩናት በቲ ንሱ ዝደልዮ ዘሎ መንገዲ ክውድኦ ከም ዘይክእል ምልክት ኣሎ ስለዚ እንታይ ኦፕሽንስ ኣለዎ እንድሕር ኢልካ እቲ ዘፍርህ ጉዳይ ሕማቕ ስጉምቲ ክወስድ ከም ዝኽእል እውን ይብሉ እዚ በቲ ሓደ ገፅ ክኸውን ከሎ እቲ ኣሰንባዲ ዜና ንብሎ ዘለና ካልኣይ ገፅ ናይቲ መሰንበዲ ድማ ብፍላይ ናይዘን ሃገራት ዓረብ ንብለን ፀናዕና እስማዕዮም መብዚ ጠጠው ዘበልክዎም ካልኣይ ክፋል ናታ ኣሎ እታ ዝኸፈት ክፋል ናታ
At this hour, the fact is that in Bahrain, the Interior Ministry has announced just around 30 or 40 minutes ago, they've said that there was an Iranian drone attack that caused material damage to a water desalination plant. That, of course, is going to be causing more concern as we're talking about worries over civilian infrastructure being targeted by Iran. And this comes a day after Iran had announced that the U.S. had bombed a freshwater desalination plant in southern Iran. So there's going to be worry about that particular incident. Beyond that, let me talk. كم نريد زلنا تمتكعتي أزيو كبدنا خوني زخيت زلو دروز ناي ماي إيران كم زحرمت قالت حبريتها سمعنا لنا تكون تادما نابي قصي قصلالو أمريكا درو أبي إيران كم زحرمت إيران كسي سالا سلزي مكيار نايزون كلت يوم حيلتات ناي وق أبي نب حرقني عبوتات زتكوس وزلو كنتات كنرغلنا بتقداي بقليلو نبكال حماق نجر كم عبلو زخيل تخلو كم معلتنا معلتي إن عبي خيدار لي يبلو جي هاجرات عرب are very concerned. أمنا شنكات فتير لهم على أسم بيدوا ماله and for a good reason. نبي حكي كسم بدوم زخل كنا تاتون سلوزلو سلام تايب لكم على أب موداتا زكينا نخررن دحر قيدو حد إيران أو كي لازم بلاك أسمعكم انتي كتك أبو خمس خلو زي اسمعوها. The administration here in the United States is very clear that it wants nothing short of regime change. At the same time, all Iran has to do to win is to survive. How do you see this ending? Donald Trump said a couple of days ago that he could see carrying out these attacks for weeks. Well, attacks for weeks isn't going to change anything. Iran is an enormous country. It has 92 million people. Its economy is diversified even under sanctions. Its military is spread out. It has a navy. So what does defeat for the West and victory for Iran look like to an Iranian? حجي اتزحت زلو نايستي اي سرحتنيا زنبريو ناي امريكا كايدا زردو سبيو حركاتهم اب ميديا اب بودكاست ببزح دسمع سبيو حاده اتي دملس زلو بروفيسور ناي ايراناوي اوشت ايران زلو نزك باكم كالاي تزبلو زلو امريكا بزوانسي اب دونالد ترامب الاماناتو نصوريو ريجيم تشينجز دل زلو سرعات كغير يزل زلو سرعات نكغير دما كل نجار كتبر كخلالو وقمت قالوا ني إيران دما أوش تسومنات كسعر زخل من قد يبلو إيران أزيع عب هجريو بزح حزب زلويو سفح هجريو بزح نجارات زلوي سلز بقليلو أوش تي حتى رجزية بتجبر نجار كتجبر يتخلنيها سلزي نتايد سبزلو كلاي إيران أمريكان نناتهم على ما يزلو أمريكا كسعر دحرقينا مسعر مالتنا أمريكا بعلز جمرو كينا سلزغني نتسرعات كغيرك خلالو نيران مسعر مالت دين سرفايف مقبار تراي كابزو كل فتنا كي ودغت من قصة تقون دحريلو عوتنا إيراني كندي تقاتل لهم كندي تهريب لهم زيكون إيران ورار ما تيقوم سلزل لهم نزو ورار تبرعين أما عوتي دو قصر هجي انتايو كقبر بلالو تاملتنا تسمعوا. I've been informed today by a significant political figure that Iran plans to continue this war until the midterms in the United States. And they are planning to make force the United States to leave. And the more this war escalates, the darker it becomes for U.S. allies across the region. جيك لتا نكر حنتي إذا كينات زي حدك عبي بوليتيكنيا كم زحبرني إيران بلاناتا نزو كينات تو حدك سوى حد شعات تاخد كتصليها 100 ترمس بحال شو يزلو سلاز دونالد ترامب أبوليتيكا كولابس كجبر كم زخل كجبروية حدا اتقالاي تكوينا هنا لو حند عرقيدو نا أمريكا maybe ما جنزب كسر غابس كسب الله هجرات عرب جنتاي كجتماني حنت بحنت خنقركم يسمعجي. Or the Arab family dictatorships in the Persian Gulf, this, if it continues for much longer, they won't survive. Remember, these are all dictatorships, family dictatorships, and the passport holders in these small entities are sometimes 10-15% of the whole population. So in the Emirates, you have 1.4 million people who are Emiratis. The rest, the 10 million or so, I guess, they're there. But if the state collapses, those slaves and indentured servants and the underclass, they may have something to say about the future of the Emirates or Qatar or Kuwait and so on, and Bahrain. So if this war lasts much longer, I don't see how these entities survive. None of them have
a history. They're not civilization states. زربا أزيا كبادي أنا زم مرحتنا عرب زم ناي عرب مرحتي كلاتهم ديكتاتوراتيوم أنجنزب سلزلوم تراي صبغشم زوهبهم بر ديكتاتوراتيوم زبس حزبناتهم دما حزب ما يكونن باسبورت هيزو أبو كمباريا ويون نسرح تقلقل زليو سلزي هقولوا له عبد الله مهدم له يبلا له من الباتنا تازرباناتو found themselves مزيا غير كريكم دبي أبزنز حلفا سلسة معلت 4 معلتي أبزنز حلفا شومنت معلت زقات أمام مالتي دارجا بزع سب حديمو اتخالد ما اتكتما دارجا تراي تريف زولي يزبحل سلازي إذن تايزريكا اتكونتات ناخبده أيكون نوارع كقلصل نكال أي سومن تقلصيلو وطبعا أي دبي ويون من نابرنا أي دبي كتصلي مهناتو زبس حسب سدتنياي وتسدتنيا دما صراحة انت زي اللي حدا سرح سينو كخيديو اتخالد ما اتجنزب زلو دما هيوت سلو تقدسو كاموت كدحني لك خيديو سلازي نابنت إيران let me give you the context إيران نابنت قاصل الله اتزبق نابي كخيد كنبريو حديو كالم الرجع يبلون جنزبوني يبلون كخيد سلازي they will survive كم زلو كقصليو تدكوان كوين كقصلي حكمنا كوين قصلي أنا هاتو سب سلزلو هابي مرات اب دبي تخوينو جن 86% ديغلا سدتنياي زمالت دخالو معات توتيلا تسرح تخوينو ريستورانتات تسرح تخوينو كسرح يلي زمص سرحت زي لجن محبوت ندعرص بي خوينو كحدمي ገንዘብ ዘለዎ ብዝተፈላለየ መንገዲ ድሮ ክሃድም ይፅበዘሎ ስለዚ ኩሉ እቲ ኢንፍራስትራክቸር እንታይ ክኸውን እዩ መን ይክዕቅቦ ምስ ፀሓይ ናቶም ምስ ሕማቅ ወይዘር ናቶም መን እዩ ነቲ ኢንፍራስትራክቸር ራንክ ገብሮ እቲ ውግእ ንነዊሕ ክቕፅል ድሕሪ ኮይኑ ስለዚ እዚ ዝብሎ ፀለ ፕሮፌሰር ሞራንዲ ዝበሃል ዝብሎ ፀንሐ እዘን ሃገራት ዓረብ እቲ ሴትኣፕ ናተን ብፍላይ ኩዌት ኢልካ ባሕሬን ኢልካ ሜቢ ዝያዳ ድማ ቀጠርን ዱባይን ቀጠር ኩሉ ግን ድማ ኢማራት ማለት እዩ እዘን ሃገራት እዚኣተን ብኸመይ ሰርቫይቭ ክገብራ ይኽእላ ምክንያቱ ህዝቢ የብለንን ናተን ህዝቢ ዝብልኦ ኣብኡ ነኺሱ ክቃለ ዝኽእል ዋላ እቲ ኢማራት ዝበሃል እውን ገንዘብ ዘለዎ ነገራት ተኸሪሩ ነዛ ዓዲ ገዲፉ ገንዘብ ዘለዎ ኣብ ካልእ ቬኬሽን ከይዱ እምበረይ ኣብ ኩናትን ወረ ኩናትን ኮፍ ኢሉ ዓደይ ክገድፍ ኣይክእልን ክብል ዝኽእል ድዩ ኣይኮነን ብሕጂ ክርአ ብዝኾነ እቲ ኩነታት ከመይ ኢሉ ይቀያየር ከም ዘሎን ክሳዕ ክንደይ ፅልዋ ክፈጥር ከም ዝኽእል እዮም ዝነግሩ ዘለዉ ስለዚ እቲ ኩነታት ድሮ ብዙሕ ሽግር ፈጢሩላ ኣብቲ ኢማራት ዝበሃል ይኹን ኣብ ካልእ ንዝቕፅል ድማ እታ ቀንዲ ፋክተር ድማ እታ ዝዓበየት ፋክተር ኣብዚ እንታይ ከጋጥም እዩ ንዝብል ዘረባ እዚኣ እዚ ፕሮፌሰር ዝበላ ኣብዚ ካልእ ፕሮፌሰር ዝበላ ኣላ ስምዕዎ something that people don't really talk about, but you need to understand it's a water issue in the GCC, in the Middle East, in Iraq. All right. So this is a map of the world. And you are light blue, Brazil, Canada. You're nothing to worry about because you have a lot of water, a lot of fresh water, very little population. All right. So 100% just means 100%. ብሓፈሻ እንታይ ዘርኢ ዘሎ ናይ ማይ ጉዳይ ማለት እዩ ሲቹዌሽን ናይ ማይ ኣብዘን ሃገራት ክሳዕ ክንደይ ከቢድ ከም ዝኾነ እቲ ፀሊም ትሪእዎ ዘለኹም ግብፂ ሱዳን ስዑድ ዓረብ እዚኣቶም ማይ ዘይብሎም ሃገራት እዮም ማይ ዘይብሎም ክብል ከሎ ተዓዶም ማይ የብሉ ስለዚ ዝርካቡ ካብ ባሕርን ካብ ካልእን ተበላሒትካ ተምፅኦ ነገር እምበር ማይ የብሎም እሱ ማለት ድማ እቲ ዝርካቡ ማይ ካብቲ ዲሳሊኔሽን ዝበሃል መስርሒ ድመፅእ ዲሳሊኔሽን ዝበሃል ድማ እቲ ማሽናት ወይ እውን እቲ ፋብሪካታት ክሳብ ዝሰርሕ ዘሎ ይትሰርሕ ድሕሪ ንዑ ክትሃርሞ ጀሚርካ ኣይ ዶንት ኖ ኣነ ክሓስቦ እውን የሸግረኒ እዩ ምክንያቱ ምስ ረስኒ ናይቲ ዓዲ ማይ ብዙሕ እዩ ዘድልየካ ብኩሉ መንገዲ ክትሕፀብ ዲ ክሰቲ ስለዚ ማይ ዘይብሉ ከም በዓል ኢማራት ድዩ ከም በዓል ስዑድያ ድዩ ኣዝዩ ከቢድ እዩ ስለዚ እዚ ብፍላይ ሓደ ካብቲ ብዙሕ መሰንበት ክኸውን ዝኽእል ኣይግበሮ ኢኻ ትብል ምክንያቱ ሰብ ብፅመ ማይ ክጠፍን ክመውትን ኣብ መወዳእታ እኮ እቲ ድኻ ይክሰብ እምበር ሃብታም ኣይኮነን ዝህሰ ስለዚ እቶም ድኻታት ሰራሕተኛታት ንሳቶም እዮም ክህሰዩ ንሳቶም ንኸይህሰዩ ድማ እዚ ኩነታት እዚ ንኸየጋጥም ኢና ንብል ስለዚ ፅቡቅ ገይሩ ኣብዚ ኤላቦሬት ዝገብሮ እንታይ ዝብል እዚአን ሃገራት እዚኣተን ናይ ማይ ፀገምናተን ተራ ኣይኮነን ኣዝዩ ዓብ ፀገም እዩ ዋላ ምስ ግዜ እውን እዚ ሽግራት እዚ ክመፅኦም እዩ እዚ ፖለቲካሊ ንሰብል እቲ ግን ነቲ ኩነታት ኣመና ዘብእሶ ነገር እዩ ንኣብነት 100% ይወሰድ ኣብዚ 100% ማለት እንታይ ማለት እዩ ይብል ሃገርካ ዝናብ ድዩ ገለገለ ትረክብ 100% ሃሪምካ ብሙሉእ ንስኻ ድማ ትጥቀመሉ እቲ ኮይንካ ማይ ኣይዕቅብን እዩ ዘሎ ማለት እዩ ንኣብነት ኤርትራ ብዙሕ ማይ ሃርመና
ምናልባት ዲጋታት ቀደም ስለ ዘይነበረና ሓጋይ ናይ ማይ ሽግር የጋጥመና ነይሩ ምዚ ሕጂ ዲጋታት ጌርናዮ ዘለና ልዕሊ ኩሉ በዛ ዓይኒ ክትሪኦ ከለካ እቲ መንግስቲ ኤርትራ ዝገበሮ እቲ ዝዓበየ ውሳነ ዲጋታት ኣብቲ ዓዲ ምብዛሕ እዩ ስለዚ እቲ ማይ ኣብቲ ዓዲ ከም ዝኽዘን ምናልባት ቡምባታት ይኹን መስኖታት ጌርና ነፍሲ ወከፍ ገዛ ባኞን ገለን ክንተወሉ ግዜ ዓቕብታት ኣይተረኽበን ኣሎ እቲ ማይ ግን ሃገር ማይ አንደርግራውንድ ዋተር ናታ ከም ዝህብትም ተፈጥሯዊ ቀጠልያውነት ናታ ከም ዝምለስ ገይሮም ኣለዉ እዚ ንወለዶታት ክምስገኑ ዝግብኦም እቲ መንግስቲ ገይርዎ ዘሎ ንኩሉ ገዲፉን እዚኣ ተንዝርካበን ገንዘብ ኣብዚያ ምክንያቱ ብዘይ ማይ ክትነብር ኣይትኽእል ኢኻ እዚኣቶም እጂ ግብፂ ይብለኩም ኣሎ ካብቲ ዓዶም ዘለዎ ማይ ካብቲ ዓዶም ክረኽቦ ዝኽእል ማይ ዝናብ ገለመለ ማለት እዩ ፈፂማ ያኽሎምን ጥራይ ዘይኮነሲ 6,420 ደረጃ ልዕልዩ የህልኹ ማለት እዩ ስለዚ ጠቕላላ እዚ ናይ ኒል ክበሃል ከለኩም ኣብ ዱባይ ክኸይድ ከሎ እንታይ ይብል መሲልኩም just another story ከመይ ገይሩ እዩ ዝገልፆ ነፍሲ ወከፍ ሃገርና ናታ ኣለዋ እናበለ እዩ ዝገልፅ but there was this figure ናይ ዱባይ ክንደይ ኢልዎ ነይሩ መሲልኩም 17,000 ድዩ ዋላ ገለ ኢልዎ ነይሩ ridiculous size ፈፂንካ ክብፃዕ ዘይክል anyway እንታይ ማለት እዩ ማይ ዝበሃል የብሎምን ስዑድ ዓረብ ካብኡ ናብኡ يحيش ولا كما زي بلنتقونه قرب تلي مستعبيت نايت هاجر لحن زخونه نغرات له تنكالو تغرات جن دبي 17 شهر يخم زي تغلاله تفتراو ما يزبال يلن تمنتيون حدقا كفتر زخل مخاني زنقر سلازي تزخه بدا كفال نايت كويناتيو اغاتيو موم زو ليزبال so what is the next step ابزون حنت ريبورت لا ايران كساب حجي زبصح ميسايلات ناتا وين تتوقاسناتا كفارات عرب نعمل يسدو زلا ناب إمارات and it's not even close سعود عرب أبي اللوسك just show me سعود الربيع 19 نسعود عرب 19 جزيتو كسمالو قدامي إماراتيو زبزح مالتيو كالاي كويت سالساي بحرين رابعاي قطر حمشاي إسرائيل ريوا مبال حمشاي زلا this is crazy and then Jordan 4 سعودية 19 عمان 8 سايبرس 5 انتهي نقرأ كازي حدا نقرأ يزي نقرأ قدام يسأل ناي إسرائيل ناي إيران كوينو زلو بحجون كون زغل UAE مخانو إمارات مخانو سلازي إمارات تي أب دبي زلو يقال كونتات كتريا غلغا نحج دا يكونس ولاون التسرعات let's say بقال من قدي انتودي قومو ناي من يخاطب له ناي زي إيران سرعات كوتي ما راح تكون يتمهم سلسلة سرعات بخماي كودق ديسنترلايز دي فحيلو زلو نينا يخاطب تودق إتكم هابز بالزلو بخمو كوي معناته زخون نجار كتجبر زلكا سلزي كال سلزي إذا كنا تعتزي نابي جوتو كخيريو نزبل أتقند زفر زلو بخمزي معناته إيران عند تا إمارات عند تارجتيا أبت كبابي زلو زركابو ميسايلوم دما نعاي كهرم زغل ناباي دما كبتص زغل سلازي the situation for إمارات زي غزات ريوازلو ايكونيك غزايا حركاتهم زبلص هوتيلات زبال نيروزي تحريم اللو اوريدي ميسايل يكون هريمو اير ديفنس سيستم مسحرمت ميسايل تخاوز ودغه هريموت كغوز ترايو سلازي اب دبي درغا nothing is safe والحنت safe زخونه ነገር የለን ብሎ ነንቀነ ድማ እቲ ዶናልድ ትራምፕ زبلون تزاربون داك تأمنوا يدخلني خمر هذا نجار تزاري باللبزي. President Donald Trump has said that he did not want the Kurds to launch an offensive against Iran. Trump made a U-turn from his previous statement of involving Kurds into the fight, saying that he does not want the war to get any more complex. Listen in. We're not looking to the Kurds. نتوم كرداويان كتوسدو بدي خاخد كمالهم كرداويان غيرو ناب إيران متقعت كجبري تباهلي يزرب نيرو أيدا اليوم ني كجدوي دا اليوم ني يفلتم يعني كرداويان كجدوي دا اليوم ني تكوينات مرة كبيدس لزلو نشاتو ماتيوم نتكوينات كجادو ليمبر ويكا ككابدو ومبر فترو وزخولي يلن بلالو سلزي again كرداويان أي تكابني لولو that's a very surprising معناتو زركابو ناي مريت ورار بتم كرداويان غيرو خغبر يخل خون دبل غمغام سلازي نبره اسو هيكوني لولو سلازي what is the other plan I don't know we don't know nobody knows اتكالاي بلان تاي قوم خانو سلازي ازون حدا زغرم كنتاتيو كابو قصيلو حنت لابزيا ناي سعود عرب باغرنا كنزازم نا سعود عرب زي اسمواسك
More breaking inputs coming in on the broadcast again to understand that Saudi Arabia has now warned Iran not to target the kingdom. Saudi Arabia says any attack on its territory or energy infrastructure will trigger retaliation. Riyadh has also pushed for a diplomatic settlement with Saudi Foreign Minister Prince Faisal bin Farhan speaking to Iranian Foreign Minister Abbas Araghchi and urging the strike. So while they are urging እንታይ እዩ ዝበሃል ዘሎ ስዑድ ዓረብ ንኢራን ተደጋጋሚ ተጠንቀቕ ከም ዘላ ብርግጽ ግን እቲ መጠንቀቕታ ብጥንቃቐ ክንወስዶ ክንክእል ኣለና ምክንያቱ ከም ንሪኦ ፀናሕና ስዑድ ዓረብ ብዙሕ ትህረም የላን ስለዚ ካብተን ካልኦት ሃገራት ብዝወሓደይ ግን ኣብ ዓይኒ ናቶም ከይተኣቱ ኢላ ትገብሮ ዘላ እያ ብዝኾነ ናይ ፓኪስታን መራሒ ናብቲ ሃገራት እዩ ከም ዝነበረ መራሒ ማለት እዩ እዚኻ ፓኪስታንን ስዑድያን ናይ ዲፈንስ ኮንትራክት ኣለዎም ርክብ ኣለዎም ስለዚ ምናልባት ስዑድያ ስጉምቲ ክትወስድ ትኽእል ትኸውን ብዙሕ መጠንቀቕታታት ተብፅሓላ ገለ ዝብል ዘረባ ኣሎ ግን for me just ንመፈራርሂ ዝጥቀምሉ ዘለው እየ ዝብል ካብ ሓሊፎም ስዑድያ ሕጂ ከምዚ ዓይነት ብጎረሮም ናይ ማይን ናይ ካልእን መጥቃዕትታት ኣብ ዝወርደሉ ዘሎ ምናልባት ንኸምስሉ ገለ ክብሉ ይኽእሉ ኮይኖም እቲ ኢራን ዝፀልዎም ተነይሮም ኢራን ተዳኺምሎም ኣሎ ኦልሬዲ ስለዚ ስዑድ ዓረብ ብኸመይ እቲ ኩናት ይውዳእሎም ጥራዮም ብሰላም በዚ ሕጂ ዘለዎ ኩነታት ይውዳእሎም እዮም ክምነይ ዝኽእሉ ግን ብዙሕ ስዑድ ዓረብ ከም ዝበለት ከም ዝገበረት ከምዚ ኢላ ከምዚ ገይሩ ዝብል ዘረባ ግን ብዙሕ ግዜ ኢና ንሰምዕ ዘለና እቲ ኩነታት ድማ ካብ ግዜ ናብ ግዜ ካብ ሰዓት ናብ ሰዓት ተበላሸው ይኸይድ ኣሎ ኣብ ከባቢና ድማ ዓብ ፅልዋ ክህልዎ እዩ ምክንያቱ ነዚ ኩናት እዚ ኳልኩሌት ገይሮም ናብ ኤርትራ ናብ ቀርኒ ኣፍሪካ ምዕባለ ክህሉ እዩ ዝብል ዘረባ ብብዝሕ ንሰምዕ ኣለና ስለዚ ኣነ እንታይ ገብረ ነዚ ኩሉ ከርእየኩም እየ ምሳና ፅንሕ ኢለ እውን ኣብዴት ክበኩም እየ ሕጂ ናብቲ ናይ ዞባና ክንሰግርና ለዝግ Ethiopia's role in Red Sea geopolitics growing. Ethiopia could become a more influential player in Red Sea geopolitics as tensions between Israel and Iran rise, according to a report by a French political journal. The analysis highlights the strategic importance of the Bab el-Mandeb Strait linking the Indian Ocean to the Suez Canal. It says Israel may seek closer ties with Ethiopia to counter Iranian influence, while Gulf actors like the UAE expand port networks along the Red Sea. Analysts say Ethiopia's push ለንከነ ሓደ ኣዝዩ ኣገዳሲ ዘረባ ወፂኡ ኣሎ ንሱ ድማ ብክልተ ነገር ከነተሓሓዞ ኢና ሓደ ምዚ ኩናት ናይ ኢራንን ናይ እስራኤልን ዝግበር ዘሎ ኢትዮጵያ ናብ ቀይ ባሕሪ ክትመፅእ ትኽእል እያ ዝብል ብክልተ ሰለስተ መንገዲ ዝተፈላለዩ ሃገራት ብዓበይቲ መፅሄታት ክድፈኣሉ ንርኢ ኣለና እዚ ድማ ንብልፅግና ተበገስ እንታይ ትፅበለኻ ዝመስል ዘረባ እዩ መጀመሪያ እቲ ፕሮፓጋንዳ ብኩሉ መንገዲ ናበይ ገፁ ይኸይድ ኣሎ ቀይ ባህርን የማስመለስ እቅድ ነው ያለን ቀይ ባህር ድሮም የኛ ነው አሁንም የኛ ሆኖ ይቀጥላል ማለት ነው ቀይ ባህር ቢመለስ ብናስመልሰዋለን ብዬ ተስፋ አደርጋለሁ ቀይ ባህር የሚገባው ለኢትዮጵያ ነው ስለዚህ ቀይ ባህር እንደሞ እናስመልሳለን ቀይ ባህር ጉዞ እንግዲህ ያው ከህዝባችን ምንም አንፈልግም ከህዝባችን የምንፈልገው ሞራል ብቻ ትውልዱ ያው ይሄን ነገር እያየ ቤት መቀመጥ የለበትም እኛም መከተል አለበት ምንም ለሀገር ስለሆነ ድረስ ቀይ ባህርኛ ነው ለወደፊትም ለቀጣይም ቀይ ባህርኛ ሆኖ ይቀጥላል ማለት ነው ማስመለስም አለብን ለማስመለስም ወደፊት እንጂ ወደ ኋላ አንልም ቀይ ባህር የኛ ነው ነገም ዛሬም ዝግጁ ነን ሲጀመር እቅዴ ያው ቀይ ባህር ነው ከም ትሪዎም ዘለኹም ናይ ባሕሪ ልምምድ ዝገብሩ ዘለው እዮም እዚኦም ትሪዎም ዘለኹም ኣብዘን ጀላቡ ዲኻ ክትብለን ትኽእል ዋላ ተንሳፈፍቲ ባምቡላታት ኣብአን ኮይኖም እናተተላማመዱ ከለዉ ኩላቶም ዘረቦም ሓንቲ ቃል ድገሙ ዝበልዎም እዮም ናብ ቀይ ባሕሪ ክንከይድ ኢና ኢትዮጵያ እዩ ዝግባኣ ናይ ኢትዮጵያ ንብረት እዩ ነይሩ ከነማልሶ ኢና ካብ ህዝብና ድማ ወላ ሓንቲ ንደልና ሞራል ጥራይና ንደሊ እዮም ዝብሉ ዘለዉ እዚኦም ወታደራት ብዝቐረባ ዝተመረቑ እዮም ዝመስሉ ነቶም ቅድሚኦም ሓሊፎም ኣፈቐዱ ተማሪኾም ዘለዉ ኣሕዋቶም ኣይረኣይዎምን ምሳቶም ቀጣ ኣይተራኸቡን እየ ክብል ዝኽእል ምክንያቱ ንግሆም ምሸትን ክማረኹ ዝውዕሉ ዘለዉ ኣሕዋቶም እዮም ግን ድሓን ንግዚኡ ሸለል ክንብሎም ኢና ክሳብ ቆቢዕ ቀይሕ ገይሮም ክኸዱ ይፀንሑ ክሳብ ፋኖ ዝረኽቦም ወይ እውን ካልእ ዝረኽቦም ድሕሪኡ ኢዶም ንላዕሊ ሂቦም ክሃድሙን መስኪን እየ ኢሎም ከብሉ ኢና ንሰምዖም እዚ ብብዙሕ መንገዲ ክንሪኦ ኢና ምክንያቱ ናይ ባሕሪ ዝብል ኣዘራርባ ኣመና ድምፂ ወሲኹ ኣሎ ሓንቲ ድማ ኣብዚ ክወስኸልኩም እየ ምክንያቱ ዎል ስትሪት ጆርናል ዝበሃልን ናይ ፈረንሳ መፅሄትን ኣውፅኦሞ ዘለዉ ከርእየኩም እየ ድሕሪኡ ክልቲኡ ናበይ ዝኸደ ማለት ምዃኑ ብልፅግና ክንምንታይ ኩናት ንክጅምር ድፊኢት ይግበረሉ ከም ዘሎ Why the Israel-Iran war is the ultimate win for Ethiopia and Somaliland. Welcome back to Semenenya Spotlight. Pull back the curtain, world. We're not just watching missiles fall on Tehran and Tel Aviv. We're watching the birth of a new world order where the losers are the old powers and the winners are hiding in plain sight.
while the Persian Gulf burns and the Strait of Hormuz has ground to a near halt, blocking 21% of the planet's seaborne oil and sending prices toward $200 a barrel. A silent earthquake is shaking the Horn of Africa. The same war that's choking global energy has turned the forgotten port of Berbera into the most strategic real estate on earth. ሕጂ እንታይም ዝብሉ ዘለው ከምዚኦም ጎረቤትና ንኩናት ዝጽልን ዝምህለልን ሰምዐ ኣለኹናነ እንታይ እስኪ ይብሉለው ስለምንታይ እዚ ኩናት ናይ ኢራንን እስራኤልን እቲ ዝበለጸ ዕድል ንኢትዮጵያን ሶማሊላንድን ክኸውን ከም ዝኽእል እዮም ዝብሉ ዘለው እዚ ኸንታዩ እዚ ኩናት እዚ ተኸፊቱ ከሎ ናይ ምስፍሕፋሕ ሕልምና ከነተግብር ንኽእል ኢና እዮም ዝብሉ ብግምጣሉ ከንብብዎ ዘይምኽኣሎም እኳ ይዝገርመኒ ኩናት ናይ ኢራንን ናይ እስራኤልን ጀሚሩ ዘሎ ንመን ሒዙ ኣሎ ንኣሜሪካ ንእስራኤል ንኢማራት ንኹላተን ሒዝወን ኣሎ ብግምጣሉ መን ኣብዚ እዋን እዚ ዝረብሕ የስ ትመልስ ፈሊጥኩም ኣለዎ ኤርትራ ትረብሕ ኣብዚ ኤርትራ እዚ ኩናት እዚ ኤርትራ ሞነቱ ኩናት ክጅምሮ መደብ ስለ ዘይብላ ኢና ንብል እምበር ንኤርትራ ሕጂ ነይሩቱ ኩነታት ምክንያቱ ኢማራት ብጎረሮት ሓኒቃ መንቀሳቀሲ ትሰትዮ ማይ ክሳብ ትስን ኮይና ዘላ እስራኤል ብቦምባታት ንግሆም ምሸትን ትህረም ዘላ ተረፈ ቦምባታት መናብ ካልእ ዝኸይድ ዘሎ እዚ ጉዳይ እዚ ክግበር እንተዝኸውን ነይሩ ናይ ብሓቂ መደብ እንተዝነብር ነይሩ ሕጂ ነይሩ ግዜኡ ምክንያቱ everything ኩሉ እቲ ፕሌይሊስት ኩሉ እቲ ነጥብታት ቼክሊስት እንተሪኻዮም ንኤርትራ ይተቃንዩ ዘሎ ኤርትራ ኣብዚ እዋን እዚ ሙቭ ክትገብር ነይርዋ ግን ኤርትራ ኸ መደብ ነዚ ስርዓት እዚ ክትኣልዮ ድዩ ወላ እንታይ ከም ዘለዋ እውን ስለ ዘይፈልጥ ኣነ ክትከላኸል ልኡላውነታ ከተውሕዝ ዳ እምበር ንዑ ከተውድቆ ድያ ኣይተውድቆን ብግልፂ ዝተገለፀ ስለ ዘይኮነ እዚ ክትብላ ይትኽእል ኢኻ በዚ ኮይኑ በቲ እዛ ሕጂ ዘላ ፈተና ወየዳ እንዳ ዓነጅል ስለ ዝኾኑ እምበር ንሳቶም እዮም መዋጥር ዘለዎ ብኩሉ መንገዲ ተቐርቂሮም ዘለው እሶም እዮም ግን ቁጠባ ናቱ ብልፅግና ሓደ ኣርቲክል ወፂኡ ነይሩ ከቢድ ዝኾነ ፈተና ይገጢምዎ ዘሎ ስጋ ናቱ ንኣብነት ብዙሕ ክፋል ናቱ ናብ ኢማራት ዝኸይድ ዝነበረ ዝገዝኦ ስኢኑ ኣሎ ስለዚ ንስዑድያ ለሚኖም ናብ ስዑድያ ክሰድዎ ጀሚሮም ኣሎ ባህል ኣሎ እዚ ካልእ ነገር ቡን ናቶም ኤርላይንስ ናቶም ኣብ ሶምናት ብሚልዮናት ክሳራታት የጋጥሙ ኣሎ በማይት ሚልዮናት ከማል ካብቲ ሬቨኒው ናቱ ፀገም የጋጥሙ ኣሎ ነዳዲ መመሊስ ንላዕሊ ውስኽ ኣሎ ንኤርላይንስ ድማ ሕማም ርእሲ ንኩሉ ህይወት ሕማም ርእሲ እዩ ባይ ዘ ወይ ዋጋ ናይ ነዳዲ ኣብ ትግራይ ዳብል ኮይኑ 100% ወሲኹ ስለዚ 5 ቅርሺ እንተነይሩ 10 ቅርሺ ኮይኑ 10 ቅርሺ እንተነይሩ 20 ቅርሺ ኮይኑ ስለዚ ብዶላር ብናቶም 100 እንተነይሩ 200 ሽሕ እንተነይሩ 200 ኮይኑ ኣሎ ማለት እዩ ስለዚ እዚ እቲ ኩነታት ናበይ ገፁ ይኸይድ ኣሎ ንሳቶም ፀማም ሓደ ደርፉ ስለ ዝኾኑ ናብ ኤርትራ ጥራይ ፀገም ዝመፅእ ዘሎ እዩ ዝመስሎም ኤርትራ እዚ እቲ ዝቐለለ ብድሆናታ እዩ ኤርትራ has seen so much difficult ካብዚ ብተዓፃፃፊ ዝበዝሕ ሽግራት ድራየት ኤርትራ ኢራንን እስራኤልን ተዋጊአን ነዳዲ ከቢሩ ያ ከም ዓለምና ንኤርትራውን ክኸብዳ እዩ ነዳዲ በት ኣብ ዓለምና እቲ ዝዋሕደ ፀገም ዘጋጥማ በዚ ኤርትራ እዩ ስለምንታይ ኤርትራ ኣይነበራ ይጠፋ ኢለ ያን ሽግር ነይርዋ ብድሆታት ነይርዋ የስ ህዝቢ ኤርትራ ፅቡቅ ኣይግብኦን ይበልኩን ናትና ፀገም ኣይኮነን እዚ ብዓለም ደረጃ ዝተፈጥረ እዩ ስለዚ ዝግበር ነገር የብልካ ብዝኾነ ኤርትራ ነዚ ኩነታት እዚ ብኸመይ ከተንብበያ እንታይ ስጉምቲ ክትወስድ እያ we will wait እዚ ንዓና ድመፀና ዘሎ ፈተና ግን ናብ ኤርትራ ገፁ ዘሎ ሕልምናቶም ነዚያ ስምዕዋ ክልተ ነገር ከርየኩም እያ ኣብዚ everybody should be very clear ካብዚ ጉዳይ እዚ ኣብዚያ ስምዕዎ እንታይ ይብሉ ኣለዉ ትኩረቱን የውጭ ግንኙነትና ብሔራዊ ደህንነትን አድርጓል። የፖለቲካ ፓርቲዎች ክርክር ፋና መድረክ። ሁሉም ፓርቲዎች ኢትዮጵያን የባህር በር ባለቤት እናደርጋታለን ይላሉ። ልዩነታቸው የባህር በሩን እናገኝበታለን የሚሉት መንገድ ነው። ከሻዕቢያ ጋር ያለውንና የባህር በራችን እንድናጠ ሓንቲ ዘረባ ተዛሪብኩም ኣብዚ እንታይ ኢሉ እዚኦም ፓርቲታት ብምሉእ እንድሳተፋ ዘለዋ ኣብዚ ናይ ፋና መድረክ ዝነበራ ኩላተን ኣብቲ ገባሕሪ ክንረክብ ኣለና እየን ዝብላ ብኸመይ መንገዲ ንረክብ እምበር ኣብቲ ገባሕሪ ግድን እዩ ዝብል መርገፅ ኣለወን ይብል ስለዚ መጀመርያ ኣብቲ ገባሕሪ ግድን ዝብል ኣንጻር ኢንተርናሽናል ለው እዩ ናይ ግድን ዝበሃል ነገር የለን ኢትዮጵያ ጂኦግራፊካሊ ባሕሪ የብላን ስለዚ ብግዲ ማለት ኩናት ማለት እዩ ናይ ግድን ክንረክብ ኣለና እንድሕሪሉ ሓደ ሰብ ብሰላም ክብል ኣይክእልን ድሕሪያ ምክንያቱ ዘይናትካ ሓደ ንብረት ኣይናትካን እዩ ናይ ግድን ክረክበለን ትብል እንድሕሪ ኮይንካ ሰላም ዝበሃል ምሳ ክለግብ ኣይክእልን ዲፕሎማሲ ገለ ከተፀባበቕ ግድን ድሕሪ ኢልካ የለን ንደሊና እንድሕሪ ኢልካ ግን በናይ መንገዲ ክትዛርብ ግድን እንድሕሪ ኢልካ ግን ተወዲ እዩ ናትካ ዘይኮነ ነገር ክትረክብ ግድን እንድሕሪ ኢልካ
ናይ ኩናት አማራጭ ለካ ማለት እስማዕዮም እጅ እንታይ ዝብሉት ምርጫታት ነው። ከሻዕቢያ ጋር ያለውንና የባህር በራችን እንድናጣ ካደረገን የአማጺ ቡድን መንግስት በዲፕሎማሲው ቅድሚያ እንስጣለን ብለናል፣ እንታገለዋለን የሚለው መወሰድ አለበት። የብሔራዊ ጥቅማችንን ማዕከል አድርገን አስቀድመን መቀጠል መሄድ እንዳለብን እናምናለን። በሰላማዊና ወንድማዊ በሆነ መንገድ በዲፕሎማሲያዊ መንገድ እንፈታለን የሚል ጠንካራ አቋም አለ። የኢትዮጵያ የወደብ ተጠቃሚነት ጉዳይ ከም ዝራኽሞ ነፍሲ ወከፍ ናቶም ፓርቲን እናቱ መርገፂ ዘለዎ ገሊኦም ብሓይሊ ኤርትራ ብሓይሊ ተወሲዳ ብዘይ ፍትሓዊ መንገዲ ኣከይዳ ዝብል ርእይቶ ዘለዎም ግድን ከነማልሶ ኣለና ዝብሉ ክህሉ ከለዉ ካልኦት ናይ ኢትዮጵያ ጥቕሚ ተጠቂምና ናይ ሃገራዊ ናይ ኢትዮጵያ ሚኒስትሪ ጉዳያት ወፃኢ ዘሎ ንባዕሉ ፓርቲ ኣለዎ ምስ ካልእ ፓርቲ ኮይኑ የምሳተፍ ዘሎ ናይ ብልፅግና ይመስለኒ ከብልፅግና ፓርቲ ሃገራዊ ረብሓና ቀዲምና ክንከይድ ኣለና ሃገራዊ ረብሓና እንታይ ዝብል ድማ ባሕሪ ክንረክብ ኣለና ዝብል ስለዚ ንዓዩ ዝፅባበቕ ዘሎ እቲ ካልእ ድማ ኣብ ደገ ባሕሪ ምስ ጎረባብትና ብሰላምን ብፅቡቅ ምሕዝነትን ክንረኽቦ ንኽእል ኢና እዮም ዝብሉ ዘሎ ስለዚ ሓደ ነገር ንርኢ ኣለና ብተደጋጋሚ ሓንቲ ዓይነት መርገፂ ካብ ኩላቶም ንጉዳይ ናይ ባሕሪ ዝብል ናብ ኤርትራ ዘጠመተ ዘረባ ኢና ንሰምዕ ዘለና እጂ እዚ ዳማ ማእስ ሓድሽ ኮይኑ ክትብለኒ ኢኻ ነዚ ዝዛረቦ ዘሎ ርዩ እዚ ዳማ ማእስ ሓድሽ ኮይኑ እንታይ ዳ ክትፅበ ኢኻ እሞ ሓድሽ ተዘይኮነ እዚ እንታይ ኢና ክንፅበ ዝዛረብዎ ዘሎ ብዛዕባ ኣብ ደገ ባሕሪ ፖለቲካዊ ኣጀንዳ ናቶም ኮይና ኣላ ኤርትራ ባይ ዘ ወይ መዓት ሕቶታት ናይ ኤርትራ እዩ ዘሎ ካልእ ሕቶ እውን ክበኩም እዮም ኣብ ዝረእይዎም ሽመ ኤርትራ ኣብቲ መድረክ ናቶም ሓደ ብሓደ ሽሙ እናልዓሉ ይዛረቡ መንግስት ሰራዊት የኢትዮጵያን ድንበር ኤርትራ መንግስት ሰራዊት የኢትዮጵያን ድንበር ጥሶ ወደ ኢትዮጵያ ግዛት ዘልቆ መግባቱን የሚያሳዩ መረጃዎች አሉ። የኢፌድሪ መንግስትም መግለጫ አውጥቷል። በዚህ ጉዳይ ላይ አብን ያለው አቋም ምንድን ነው? በመሰረታዊነት መንግስት የሆነ አካል ነው ጉዳዩ ላይ ትኩረት ሰጥቶ ሊሰራበት የሚገባውና በጉዳዩ ላይ የአብን አቋም ጥያቄ በጉዳዩ ላይ የአብን አቋም ምንድን ነው የሚለው የኢትዮጵያ ሕጂ እንታይ ኢሉ ዝሓቶ ዘሎ ሰራዊትና ኤርትራ ውሽጢ ኢትዮጵያ ከም ዘሎ ዝገልጽ ሓበሬታ ኣሎ ስለዚ እዚ ፓርቲ ናትኩም እንታይ እዩ መርገፂ ናቱ ኣብዚ ጉዳይ እዚ ይብሎ ኣሎ እሱ ድማ ብዛዕባ ሉላዊ መሬት ናይ ኤርትራ ናይ ኢትዮጵያ ዝምልከት እቲ ዘመሓድር ዘሎ መንግስቲ እዩ ዝሕተተሉ እዚ ማለት ብልፅግና ይተሓታትነት ዘለዎ እዩ ዝብሎ ዘሎ ናትኩም መርገፂ እንታይ እዩ ኣብዚ ጉዳይ እዚ ሰራዊት ናይ ኤርትራ ኣብ ውሽጢ ኢትዮጵያ ኣትዩ እንተሎ እንታይ መርገፂ ናትኩም ኢሉ ኣትሪር ይሓተሉ እንዲሁም ሉዓላዊነት መደፈሩን ለምድመን መነሳት ይቻላል። ይሄኛው መረጃ ትክክል ሲሆን የኢትዮጵያ ሉዓላዊነት ተደፍሯል ማለት ነው። ኢትዮጵያ ሉዓላዊነት ተደፈረ ማለት ደግሞ ከየትኛውም ኢትዮጵያ አካል ጋር ሆነን ይህንን የሉዓላዊነት መደፈር መጠበቅ፣ መከላከል፣ መመከት የኛ ፋንታ ነው ብለን እናምናለን። ኤርትራ መንግስት ሰራዊት የኢትዮጵያ ስለዚ ብሓቂ እንድሕሪ ሰራዊት ናይ ኤርትራ ንሉላውነት ናይ ኢትዮጵያ ደፊሩ ኣሎ እንድሕሪ ኮይኑ እንድሕሪ ተረጋጊፁ ጭብጢ ኣለዎ እንተኮይኑ ሉላውነት ናይ ኢትዮጵያ ተደፊሩ ልክዕ ምስ ካልኦት ፓርቲታት ብሓደ ኮይና ነቲ ኩነታት ክንቃለሶ ኢና ማለት እዩ ዝብል ዘሎ ስለዚ ከም ንሪኦ ዘለና ኩሉ እቲ ኩነታት ነቲ ኩሉ ፖለቲካዊ ክላስ ሕጂ ድማ ክምረፁ ይደልዩ ስለ ዘሎ ኣከባቢ ምርጫ ስለ ዘሎ ነዚ ናይ ምርጫ መንፈስ ከዋዓውዕ ቀኒዩ ምስ ኩናት ከተሓሕዞ ከም ዝኽእል ግምታት ኣሎ ብዙሕ ግምት እዩ ዝወሃቦ ብልፅግና ካብ ሓንጎሉ ንኩናት ወዲ እዩ ዓቕምታት እዩ ከልይዎ ዘሎ ሕፅረታት ናይ ሽግር ናይ ሎጂስቲክስ ናይ ካልእ ኩሉ ልዕሊ ኩሉ ግን ኣነ ዝግርም ዝብለኒ ማለት ሃይማኖታውያን ዲና መብዛሕት ናይ ኤርትራውያን እዚ ኣምላኽሲ ኩሉ ግዜ ኣብ ጎኒ ኤርትራ እዩ እንድዒ ከጋንን ኢለ ዝዛረብ ዘሎ ክመስለኩም ይኽእል እዩ ኤቭሪ ታይም ኩሉ ኣዳሊና ክብሉ ከለዉ ሲ ገለ ነገር ጎድሎ ብልፅግና ኩሉ ነገር ኣዳልየ ኣብ ዝብለሉ ዘሎ እንታይ ጎዲልዎ ኣሎ ነዳዲ ንሰማይ ተተኪሱ ብዘይ ነዳዲ ውግእ ኣይግበርን እዩ ነዳዲ ንላዕሊ ኮይዱ እታ ቀንዲ ኣጆኻ ትብሎ ዝነበረት ሃገር ድማ እቲ ዝዓበየ ብድሆ ናይ ሂወታ ኣጋጢሞ ኣሎ ብቐሊሉ ድማ ክትፈትሖ ይኮነትን ስለዚ እቲ ፀገም እቲ ናይ ኣምላኽ ነገር በዚ ኢኻ ትሪኦ ናብ ኤርትራ ክወርር ሕማቕ ንክገብር ኣብ ዝብገሰሉ ዘሎ እታ ዝዓበየ ፀገም ኣጋጢማቶ ኣላ ስለዚ ነዛ ፀገም እዚኣ ብኸመይ ክሰግራ እዩ እስከ ኣብዚ ክልተ ነገር ክንሰምዕ ሞ ክንተሓዞ ምስቲ ኣርቲክል ዝወፅእ ዘሎካ ክንሪኦ እስራኤልን ኢራንን ኣብ ዘሎ ወጥሪ ስትራቴጂካዊ ተፃዋቲት ኮይና ትቕልቀል ከም ዘላ ሓንቲ ፈረንሳዊት መጽሔት ፀብፂባ ኣብ መንጎ እስራኤልን ኢራንን ዘሎ ወጥሪ ክንዮት ዞባ ኣድማሱ እናሰፍሐ ኣብ ዝኸደሉ ዘሎ እዋን ኢትዮጵያ ኣብቲ ዝቀያየር ዘሎ ጂኦፖለቲካዊ ዳይናሚክስ ቀይሕ ባሕሪ ኣገዳሲ ተዋሳኢት ክትከውን ከም እትኽእል ፀብጻብ ፈረንሳዊ ኦንላይን ፖለቲካውን ምህራዊ መጽሔትን ኤንፒአርፒ ኣመላኺታ
ኣብ ዙርያ መጻብቦ ባቢኤል መንደብ ዝምዕብል ዘሎ ዘባዊ ምሕዝነትን ዝረአ ዘሎ ምዕባለታትን ኣብ ቀርኒ ኣፍሪካን ኣብ ሰፊሕ ጸጥታ ቀይሕ ባሕርን ዘለዋ ስትራቴጂካዊ ኣገዳስነት ኢትዮጵያ ልዕል ከብሎ ከም ዝኽእል እቲ ጸብጻብ ይሕብር። እቲ እስራኤልን ኢትዮጵያን ምስጢራዊ ምሕዝነት ኣንጻር ኢራን ብዝብል ርእሲ ዝተሓተመ ሕትመት ኣብ መንጎ እስራኤልን ኢራንን ዝካየድ ዘሎ ግጭት ክንዮቱ ዞባ ናብ ቀርኒ ኣፍሪካ ይዝርጋሕ ከም ዘሎን መጻብቦ ባቢኤል መንደብ ወሳኒ ናይ ባሕሪ ፍላሽ ፖይንት ኮይኑ ከም ዘሎን ያጉልዩ። እቲ መጻብቦ ንህንዳዊ ውቅያኖስ ምስ ስዊዝ ካናል ዘራኽብ ብምዃኑ ንዓለም ለኻዊ ንግዲ ኣዝዩ ኣገዳሲ ይገብሮ። ዝኾነ ንነዊሕ እዋን ዝጸንሕ ምዝባዕ እንተላይ ብሓይልታት ሑቲ ዝተኣወጀ እገዳ ኣብ ዙርያ ኬፕ ኦፍ ጉድ ሆፕ መስመራት መራኽብ ከገድድ እዩ። እዚ ድማ ናይ መጓዓዝያ ግዜን ወጻኢታትን ክውስኽ እዩ ተባሂሉ ኣሎ። እቲ ትንታነ ከም ዘመላኽቶ ፕረዚደንት እስራኤል ኣይዛክ ሄርዞግ ኣብ ቀረባ እዋን ናብ ኣዲስ ኣበባ ዘካየዱ ዑደት ከም ኣካል ስትራቴጂካዊ ምቅርራብ ዝረአ ኮይኑ እስራኤልን ኢትዮጵያ ካብ ሊባኖስ ክሳብ የመን ዝዝርጋሕ ጽልዋ ኢራን ንምምካት ብዲሞግራፊ ሓያልን ብወተሃደራዊ መዳይ ብቑዕ መሻርክትን ያላ ከም ትሓስባ ተገሊጹ ኣሎ። እቲ ትንታነ ፈረንሳይ ሕቡራት ዓረብ ኤምሬትስ ኣብቲ ዞባ ንነዊሕ እዋን ጸንሓ ተራ ዘመልከተ ኮይኑ ኣብ ኤርትራ፣ ሶማሊላንድ፣ ኢትዮጵያን ደቡብ የመንን ሓዊሱ ኣብ ገማግም ቀይሕ ባሕር ዘለዋ መርበብን ወደባትን ኪዳናት ብምጥቃስ መስመራት ንግዲ ንምውሓስን ምስ ኢራን ዝተሰለፉ ተዋሳእቲ ንምምካትን ዝዓለመ እዩ። ኢትዮጵያ ንነዊሕ እዋን ላዕላዊ ተበጻሕነት ቀይሕ ባሕር ክትረክብ ምዃና ኣብ ስትራቴጂካዊ ስልሒታት ቀርኒ ኣፍሪካ ማእከላይ ኮይና ትቕጽል ከም ዘላ እዩ እቲ ትንታነ ኣመላኺቱ ዘሎ። ምስቲ ኣብ 1993 ድሕሪ ናጻነት ኤርትራ ዝጠፍአ ገማግም ባሕሪ ክትበጽሖ ትህቅን ዘላ ኢትዮጵያ እቲ ዘሎ ታሪኻዊ ወጥሪ ንጸጥታዊ ስክፍታታት ኢትዮጵያ ይቐርጾ ኣሎ። ምስ እስራኤል ሕጂ ከም ንሪኦ ዘለና እዚ ኣርቲክል ድሕሪ ኣርቲክል ዝወፅእ ዘሎ ካልእ ከምዚ ኢሉ ከሎ እውን ምዝ ዝብልዎ ጸንሑ ሓደ ኣብ ዓለምና ገለ ካብቶም ዓበይቲ መጽሔታት ዝበሃል ብፍላይ ነቲ ፖለቲካል ክላስ ኢኮኖሚ ቢዝነስ ክላስ ዘንብብዎ ዎል ስትሪት ጆርናል ዝበሃል ዓብዩ እንታይ ለውጢ ኢሉ ኣብዚ ከም ትሪኦ ዘለኹም decades after it lost ኢትዮጵያ ድሕሪ 30 ዓመት ኣፍ ደገ ባሕሪ ምኽሳሮም Ethiopia has moved its forces close to the border region, raising fears of another civil war with nearby rebels. ስለዚ ሰራዊታ ናብ ዶባት ናይ ኤርትራ ኣምፅያ ኣብ ደገ ባሕሪ ንከተማልስ ንኩናት ተዳልያ ከም ዘላ ዝብል ሓደ ኣርቲክል ጽሒፍ ኣሎ። ስለዚ እዚ ድማ ኣብ ውሽጣዊ ኩነታት ናይ ኢትዮጵያ ብዙሕ ፀገም እናሃለዎ ከሎ ዝግበር ዘሎ ምዃኑ እዮም ዝነግሩ ዘለዉ። ኣብዚ ቁርብ ተለይሳመ ርክበኩም ድሕሪ ኮይነ እንታይ ኢና ናይ ታሪክ ናይ ኢትዮጵያ ኣብ ደገ ባሕሪ ዝሰኣነት ካብ ናጽነት ናይ ኤርትራ 1993 ኣቢሉ እዩ እዮም ዝብሉ። እቲ ፕራይም ሚኒስተር ድማ ንዑ ከመልሶ ከም ስትራቴጂካዊ ዕላማ ናቱ ገይሩ ከም ዝዛረብ ዘለዎን ኢትዮጵያ ምስ ዘለዋ ዕቤት ናይ ህዝብን ዞባዊ ኣገዳስነትን ኣብ ደገ ባሕሪ ከም ዝግባኣ ገይሩ ዝዛረብ ነዚ ንምግባር ድማ ዓብይ ወታደራዊ ምድላዋት ገይሩ ሰራዊቱ ናብ ዶብ ናይ ኤርትራ ሰዲድዎ ከም ዘሎ እዮም ዝነግሩ ዘለዉ። The frontier is dominated by Tigrayan forces who fought በቲ ድማ ኣብቲ ናይ ትግራይ ድማ ናብቲ ሰራዊቱ ዝሰደሉ ዘሎ ድማ ናይ ትግራይ ሓይልታት ከም ዘለው ኢና ንርኢ ዘለና ኣብኡ ብብዝሒ ኣለዉ ይብላ ኣሎ። ስለዚ እዚ ናይ ኢትዮጵያ ምጥፋእ ናይ ኣብ ደገ ባሕሪ ዝብል ኣጀንዳ ኣብ ኩናት ክፈጥር ከም ዝኽእልን ኣብ ዝሓለፈ ኩናት ክሳብ 600,000 ሰባት ከም ዝተቐተሉ ዝግለጽ ኮይኑ እዚ ሕጂ ዝግበር ዘሎ ድማ ናብ ካልእ ጥፍኣት ከምርሕ ዝኽእል ምዃኑ እዮም ዝነግሩ ዘለዉ። እዚ ጉዳይ እዚ ናበይ ክኸይድ ይኽእል እቲ ዞባ ብምሉእ ኣብ ከቢድ ፍወጥሮ ኣብ ዘለወሉ ሕቶ ናይ ቀይ ባሕሪ ድማ ክሳብ ክንደይ ኣገዳሲ ንቁጠባ ናይ ቁጠባ መጽሔት እውን ስለ ዝኾነ ቆላሕታ ንክግበረሉ ብዙሓት ሰባት ይዕዘቡ ኣለዉ። ግን ስጉምቲ ዝወስድ ከም ዘየለ እዚ በብዙሕ መንገዲ ዝዝረብ ዘሎ ኩሉ እዚ ንሪኦ ዘለና ነጥብታት እናሓዋወስካ እንድሕር ከይድካ እቲ ዝበሃል ዘሎ ኩነታት ኣብዚ ሓደ ኤርትራዊ ንፉዕ ተንታኒ እንታይ ኢሉ ካልድ ዝበሃል እንታይ ኢሉ መብዛሕትኡ ግዜ እዚ ናይ ብልፅግና ዝብልዎ ነገር ክትርኢ ከለኻሲ ናይ ሕማቕ ናይ ጋዜጠኛነት ወይ እውን ኣብ ደገ ባሕሪ ናትናይ ነይሩ እንድሕር ናፅነት ኢና ሲኢናዮ ገለመለ ዝብልዎ ሕማቓት ጋዜጠኛታት ናይ ምዕራብ ድማ ካብኣቶም ቀዲሖም ዝገብርዎ ኮይኑ ዝስማዓካ ኢሉ ኖ እዚ ኣካል ናይቲ ኣጀንዳ እዩ። እስራኤል ነዚ ኣጀንዳ ዝደልዮ ዘላ ነዚ ናይ ብልፅግና ኣብ ሚድያ ዘለዋ ፅልዋ ናይ እስራኤል ተሪኻ ድማ ኩሉ ግዜ ፍሬሚንግ እቲ ሚድያ ኩሉ ግዜ ነቲ ናራቲቭ ናቶም ይክደፍእ ዝፍትን። ስለዚ ኣገይን እቲ ብልፅግና ዝደልዮ ዘሎ ኩናት ናይ ካልኦት ኣዘዝቲ ስለ ዝኾነ ንሳቶም ኣብቲ ሚድያ ብኸመይ መንገዲ ነቲ ናይ ኩናት ኢትዮጵያ ተበግሳላ ካብ ዜሮ ተበጊሱ ልኡላውነት ክደፍር ይገብር ኣሎ ኢሎም እዮም ክፅሕፉ ዝግብኦም። ልኡላዊ ሃገር ቻርተር ናይ ዩናይትድ ኔሽንስ ከምኡ ድማ ኢንተርናሽናል ሎው ጥሒሱ ኩናት ክገብር እዩ ዝፍትን ዘሎ ሲቲ ፋክት
ግን እንታይ ይብሉ ቀደም ኣብቲ ግባሕር ነይሮም ሲኢኖም ህዝቢ ስለ ዘለዎም ገለ እቲ ፕራይም ሚኒስተር ዝሓስቦ ዘሎ እዩ ገለ እንታይ ማለት እዩ ኩሉ ሽፋን ነቲ ንሱ ዝገብሮ ዘሎ እዩ ጽቡቕ ነገር ግን ኤርትራ ነዚ ጉዳይ እዚ ዝኣክል ምድላዋት ኣለዋ ጥራይ ዘይኮነ ኤርትራ ዘላቶ ኩነታትን ብልጽግና ዘለዎ ኩነታትን ኩልና ንፈልጦ ኢና ምናልባት ነቶም ቀጻሊ ኣብ መዓልታዊ ንከታተሉ ዘለና ሓንቲ ቪድዮ ክበክም እየ ኣብዚ ስምዑ አካባቢዎች የተደረጉ ተጋድሎችን ጨምሮ የአብይ አህመድ አገዛዝ ምን እያደረገ ነው? ግራ የሚያጋቡ በአንድ በኩል ሰራዊቱን ይሰበስባል፣ በሌላ በኩል ደግሞ መልሶ የሚበትንበት እርምጃው ሰውየው ምንድነው የፈለገው? ጦርነት ነው ወይስ የማታለልና የማዘናጋት እርምጃዎችን በመጠቀም የስልጣን እድሜውን ለማራዘም እርምጃዎችን እየወሰደ ነው ያለው? ሌሎች ብዙ ነገሮችን ማንሳት ይቻላል። ለማንኛውም የምንጀምረው ከአማራ ክልል ወቅታዊ የህልውና ተጋድሎ ጋር በተያያዘ የደረሱትን መረጃዎች በማካፈል ይሆናል። ወደ አንተ ልምጣ። መሳይ አመሰግናለሁ። የአማራ ፋኖ ብሔራዊ ንቅናቄና የአገዛዙ ጦር ወይም ጽምር ጦር የሚባለው ኃይል በበርካታ ቦታዎች ላይ ከፍተኛ የሆነ ውጊያ እየተደረገ እንደሚገኝና በአጠቃላይ ግን ሽንፈትና መበተን የማይሰለቸው መማረክ የማይሰላቸው መቁሰልና መሞት የማይሰለቸው የአገዛዙ ጦር በሄደበት አካባቢ ሁሉ ከምዚ እትሪእዋ ዘለኹም ፋኖ ብኩሉ መንገዲ እዩ ዝድክሮ ዘሎ እንታይ ዘርየካ ሓደ ካብቲ ዝብልዎ ዘለዉ ፋኖ እቲ ብፍላይ እዚ ሕብረት ወይ ከሓድነት ካብ ዝፈጥር እዚ ሓበራዊ ግንባር ካብ ዝፈጥር ምንቅስቃሳት ናቱ ካብ ንኣሽቱ ነገራት ናብ ዓበይቲ ነገራት እዩ ዝሰግር ዘሎ ሓደ ካብዚ the Amhara Fano National Movement ማለት is reportedly transitioning to a large scale offensive aimed at clearing the Amhara region of government force ስለዚ እቲ ፋኖ ካብ ንፅል ዝበለነ ንኣሽቱ መጥቃዕትታት ዕብይ ዝበለ መጥቃዕቲ ነቲ ናይ ብልፅግና ሰራዊት ጠቕላላ ፀራሪካ ንምውፃእ ስጉምቲ ክወስድ ይደሊ ከም ዘሎ ንኣብነት بغندر دحرينا ناي فانو حيلتات بفلاي ناي بلاي زلك بلاك لايون كوربس مالتيو كليمت فيكتور نيار غندر ان زانتارا زبال مالتيو ويكا داريا زبال reporting over 46 government troops killed سبر 46 يعني 46 وتحضرات ناي بلصقنا قتيلهم نزي بوتاتات قاصور خمس خالو كمونا ولو مكت فرونت زبال مالتيو كبي زخونه كينات كايت كم زلون اب فلاي اب في فلاغيت زبلو زلو مالتيو اب كباب غرغرا هون غليت ريزورس ديم ولا زبلو نفاس مچوا انيار ولديا فانو claims to have sized strategic locations forcing government اب كله كسع كندينا تبلصقنا challenge يقبروا خمس زلو اب كله ولا بتي شواز بحالون كمو اذن تاي دريكا اتفانو زبحال مرشاناتون قزقاس ناتون يقتل كم زلون بلصقنا دما بتذكل سرحو يسرح له سرحنا بلصقنا ممراخ سلو زخونه كمارخو يعلو مجمريا افهم كساب زقداد يفكروا تحركه ابسا استقبرت كمبار دما حجت فانو كمان نت ممراخ ناتهم سلو زلمدو انا تصقم مايند سيت نات كاون يغيريو تعرف بزح نامرخ كم سكت كان تاعطغو صلاي كقطما كازيكل كويني تسمعك كم زاب بسبورت تاريخايو حنت غانتا كسعر تجميرا ناي مسعر منفسنا حيلي زغي لذي زي دما تو وينينج مينتاليتي زبال يمصالو ابليلي دما اتقطبا بلصقنا زخي مصخلو ኢትዮጵያ ቁጠባናታ ቀሉላ ዋለው ገለ ንብልነርና ሕጂ ተንቀንዲ መሻረታ ዝኾነ ሃገራት ዓረብ ተዓጽየን ኣለዋ ብኩሉ መንገዲ ዝቕልባ ዝነበራ ዝገዝኣላ ዝነበራ ብኩሉ መንገዲ ተዓጽይዋ ኣሎ ስለዚ እቲ ዝርካቡ ገንዘብ IMF ድማ ብጎረሮም ምሕናቕ ክገድፍ ኣይኮነን ብልጽግና ታይም ቦምብ ኣለዎ እዩ ናይ ግዜ ቀሉላ ኣለዎ እዩ ብግዜ ክፍንጀር ዝኽእል ቦምብ ኣለዎ እዩ እሱ ከይመጽእ ከሎ እዩ ዝጓየ ዘሎ ገለ ምኽንያት ፈቲሩ ነቲ ዘለዎ ኩነታት ክሰግረሉ ዝኽእል መንገዲ እንተፈጠረ ኢሉ ዝኾነ እቲ ጉዳይ እዛ ናይ ምርጫ ትብል ደላ ፕሮፓጋንዳ ካብ ዜሮ ተበጊሳ ኣይኮነትን ኩነታት ይርያ ስለ ዘሎ ሽፋን ክትኮነሉ ትኽእል ነቲ ህዝቢ ድማ ኮንዶኾን ገለ ነገር ዕድል እንተፈጠር ብገለ ነገር ገለ እንተተፈጠረሉ ዝብል ኣጀንዳ ስለ ዘለዎ እዩ ስለዚ ኣክንዲ ውሽጣዊ ፀጥታ ናይቲ ሃገር ኩነታት ናይቲ ሃገር ርዩ ንዑ ክፈትሕ ዝፍትን እንታይ ዝገብር ዘሎ እሱ ኣብ ዘየድሊ ኣብ ጥቕሚ ዘይብሉ ፕሮፓጋንዳን ናይ ኩናት ሓለኽለኽን ወፊሩ ኣሎ እቶም ናይ ብልጽግና ኣሚን ሲሪየስሊ ሓደ ሃገር ክሳዕ ክንዲ ዝፈርስ ዘሎ ኣብ ደገ ባሕር ናበልካ ኣጀንዳ ትገብር ኣብ ደገ ባሕር ሲ ኣጀንዳ ክኸውን ይግባዶ የስ ኣብ ደገ ባሕር ከድለየና ክእል ብላብላ ክትብል ትኽእል ኢኻ በታ ውሽጥኻ 3-4 ዓይነት ግንባር ዘለካ እሞ ንግሆም ምሸትን ክብትነካን ከፍርሰካን ዝደሊ ምዃኑ እናረኣኻ ከለኻ ዩ ጀስት ኣብ ካልእ ዓይነት ኖይስ ኣብ ካልእ ዓይነት ሽግራት ኢኻ
ድራማታት ክትፈጥር ከለኻ it's amazing ግን ከም ንሪኦ ዘለና again ቶም ንዑ ኣጆኻ ዝብልዎ ዝነበሩ ከነ ናብ ዝኸድካዮ ክንዕጅበካ ኢና ኣብ ጎንኻ ደው ክንብል ኢና ዝብልዎ ዝነበሩ መዓልቲ ብመዓልቲ ገሪፎሞ ይጠልምዎ ኣለዉ ስለ ዝፀልዎ ይኮኑ ዝፀልምዎ ዘለዉ ዓቕምናቶም እውን እናተወደየ እናተፀንቀቐ ስለ ዝኸደ there is no much ብዙሕ ክገብርሉ ኣይክእሉን እዮም ስለዚ ነዚ ኤርትራ ነዚ ዕድል እዚ ድማ ብኸመይ ክጥቀመሉ ኢና ኩሉና ረኣና ክንከታተሎ ኢና ኣብዴት እውን shortage in Tigray, banks disrupts aid operations. Humanitarian operations in Ethiopia's Tigray region are being hampered by limited cash availability in local banks, according to the UN's Humanitarian Office, OCHA. Aid groups say the shortage is making it difficult to deliver assistance to nearly 900,000 internally displaced people. Officials warn food, medicine, and shelter supplies remain limited. Some organizations are transporting cash from the federal level to continue operations as humanitarian needs remain. ኣብ ትግራይ ዘሎ ሕፅረታት ናይ ገንዘብ ናይ ኩሉ ዓይነት በዚያ ጌርና ክንሰግራቲ ቁጠባዊ ቅልውላው ኣብ ኢትዮጵያ ዘሎ ንምጉላሕ ማለት እዩ ዘቅርቦ ዝነበረ መድሓኒት ሙሉእ ብሙሉእ ደው ከም ዘበሎ ቢሮ ጥዕና ትግራይ ኣፍሊጡ ሓላፊ ቢሮ ጥዕና ግዜያዊ ምምሕዳር ትግራይ ዶክተር ኣማኑኤል ሃይለ ኣብ መቐለ ኣብ ዝሃቦ ጋዜጣዊ መግለፂ መንግስቲ ፌደራል ካብ ወርሒ ጥሪ ጀሚሩ ንትግራይ ዘቅርቦ መድሓኒት ሙሉእ ብሙሉእ ደው ኣቢሉ ምህላው ብምጥቃስ እዚ ንጥዕና መላእ ሕብረተሰብ ዝጎድእ ጃምላዊ መቕፃዕቲ ብምፅዋዕ ዝምልከቶም ትካላት ፌደራልን ዓለም ለኸ ለገስቲ ትካላትን መፍትሒ ከናድዩ ፃውዒት ኣቕሪቡ ክሳብ ዝሓለፈ ወርሒ ተሓሳስ ብዘይተስማዕምዕ መንገዲ መድሓኒት ካብ ወፃኢ ኣቱ ከም ዝነበሩ ዘዘኻኸረ እቲ ሓላፊ ቢሮ ኣብ ወርሒ ጥርን ለካቲት ቀረብ ሙሉእ ብሙሉእ ደው ከም ዘበለ ያብርሁ ቅድሚ ሕጂ ንዞባና ዝምልከት እገዳ ነዳድን ድጎማን ባጀት ኣብ ጽላት ጥዕና ከቢድ ብድሆ ከም ዝፈጠረ ዘዘኻኸረ ዶክተር ኣማኑኤል ብዘይ መፍትሒ ቀረብ መድሃኒት ሙሉእ ብሙሉእ ምቁራጽ ከቢድ ማሕበራዊ ቅልውላው ከስዕብ ከም ዝኽእል ድማ ስክፍቱ ገሊጹ መንግስቲ ፌደራል ከም ንሪኦ ዘለና እንታይ ኢና ንሰምዕ ዘለና ብልጽግና ናይ ብሓቂ ናይ ገበን ስርዓት ምዃኑ በዚኻ ትፈልጥ ኩናት ምጅማርን ኩናት ጌርካ ሰብ ምጥፋእን ቅድሚ ኩናትን ድሕሪ ኩናትን ብቀረባት ንሰብ ብመድሃኒት ብፋይናንስ ብነዳዲ ብኻልእ ጌርካ ዓፂኻ ነቲ ሰብ ምንብርካኽ ስርሑ እዩ ሞዩ እዩ እዚ ድማ ኣካል ናይ ጀኖሳይድ ዝቁፅር ደይመደይልካ ንህዝቢ ከም ዝንብርካኽን ሞራሉን መንፈሱን ኩሉ ነገሩ ከም ዝዳኸም ምግባር ገበን እዩ ስለዚ እቲ ብልጽግና ዝገብሮ ዘሎ ኣካል ናይቲ ክገብሮ ዝደሊ ዘሎ ኩናት ድዩ ዝደሊ ዘሎ ሕማቕ ድዩ ዝደሊ ዘሎ you can just ካብዚያ ነገር እዚያ ክትመሃር ትኽእል ኩሉ ግዜ ንሪኦ ዘለና እቲ ኩነታት ካበይ ናበይ ይኸይድ ኣሎ ከተተሓሕዞ ምስ ትኽእል ጥራይ ድማ ዝርዳእካ ስለዚ ብልጽግና ሕማቕ ምግባር መድሃኒት እቶም ተጋሩ 10 ግዜ ብልጽግና ኣብ ጎኖም ኮይኑ ዝሓልየሎም ዘሎ ዝመስሎም ኣለዉ ኣኹም ክብሉ ከም ድሌቶም ክብሉ ክእሉ እዮም ብሓፈሻ ግን ኣብዪ ኣሕመድ ኢንቴንሽንስ ናቱ ድሌት ናቱ መደብ ናቱ ንጹር ዝኾነ እዩ ኣብዚ እዋን እዚ ድማ ናበይ ገፁ ይኸይድ ከም ዘሎ እንታይ ክገብር ይደሊ ከም ዘሎ ዕላማታት ናቱ እንታይ ምዃኑ ኢና ንርኢ ዘለና እንተሰሊጥዎ ኩነታት ዳዩ ዘይሰልጦ ዘሎ እምበር ንሱ እንታይ ከም ዘሊ ዘሎ ንርኢ ኣለና ንእዞም ትግራይ ሓሒኑ ናብ ኤርትራ ገፁ ወራር ክገብር እዩ ዝደሊ ዘሎ ፀገም ግን እቲ ቁጠባ ኣይፍቅድን እዩ ዘሎ እቲ ኩነታት ኣይፍቅድን እዩ ዘሎ እቲ መድረኽ እውን ኣይተባብዖን እዩ ዘሎ ሓንቲ ኩናት ክመፅእ ከም ዝኽእል warning signs ዝበልዋ ስምዑ clearest warning signs you've seen that indicate war between Ethiopia and Eritrea could break out at any time? Well, there is a clear sign, but most importantly, there is a convergence of multiple signs. This is not just a possible war involving Eritrea and Ethiopia, but also involving the Tigray region. We are seeing an increased rhetoric of accusations and counter-accusations, but they're mostly coming from the federal government that is accusing the Tigrayan political and military leaders of colluding with Eritrea. And these were accompanied by, or compounded by, shall I say, ብሓፈሻ እንታይ ኣሎ ምልክት ብቐጥታ ኩናት ምስ ኤርትራ ክጅምር ከም ዝኽእል ወይ እውን ኩናት ክጅምር ከም ዝኽእል ንጹር ዝኾነ ምልክታት እንታይ ኣሎ ንዝብሎ እቲ ኩናት ምስ ኤርትራ ጥራይ ኣይኮነ ምስ ትግራይ እውን ክዋጋእ ከም ዝደሊ ምልክታት ኣሎ እሱ ድማ ቀጻሊ ናይ ኩናት ቅስቀሳ ተሃዲድ ፈኸራ ንኩናት ክዕድምዎ ዝደሉ ድሌታቱ ከምዘይ ብኩሉ መንገዲ ክደሊ ከም ዝኽእልን ሓይሊ ከም ዘለዎን ማለት እንታይ ከም ዝብል ዘሎ ብዙሕ ግዜ ሪና ኣለና ስለዚ ኩናት ንምግባር ናይ ዓቕሚ ሽግር ሓፂርዎ ጥጡ ተደይሉ ኩናት ንክገብር ክሳዕ ክንደይ ተሃንዲዱ ወዲዩ ከም ዘሎ ዝገልጽ ሓበሬታ ብኩሉ ኢና ንሰምዕ ዘለና ኣገይ ነገራት ከምቲ ንሱ ዝደልዮን ከምቲ ንሱ ዝሓልሞን ኣይኮነን ዝኸይድ ዘሎ ንሕና ነቲ ኩነታት ማለት ውግእ ክናዋሓልና ንደሊ ወይ እውን ውግእ ክቕፅለልና ንደሊ ንብል የለና ግን እቲ ነገራት ክትሪኦ ከለካ ድማ ብኩሉ መንገዲ ጠሚትካ ንኤርትራ እዚ ሕጂ ዘሎ ኣብ ኢራን ዝካየድ ዘሎ ኩናት እውን
ኣገዳስነት ኣለዎ እዩ ምክንያቱ ምናልባት ንሳቶም ክሳብ ዝዳለው ይፅበሎ ክንብል ንኽእል ኢና to some extent ገለ ነገር ንዑ ዝመስል ነገራት ንርኢ ኣለና ክሳብ እቲ ኣቶም ተዳልዮም ንሓየበል ሕጂ ተኩስ ዝብልዎ ዝፅበ ዘሎ ይመስል President of the United Arab Emirates has said his country is in a state of war. He made the comments while visiting a hospital, treating some of those injured in Iranian attacks. We are at war. I promise that we will perform our duty because it's our obligation and we must do this to protect them, protect our people and our country. The other thing I would like to say is a message to the enemy of the UAE. The UAE is... Again, እዚኣ ኣገዳሲ ዘረባ እያ ምክንያቱ ብተደጋጋሚ ኢማራት ኣብ ኩናት ኣትዩ ከም ዘሎ እዩ ዝነግር ዘሎ ኩናት ናቱ ምስ ኢራን ንፀላኢና ድማ ቀሲኑ ክሓድር ከም ዘይብሉ እዩ ዝብል ዘሎ እዚ እንታይ ንምንታይ ደምፆ ዘለኹ ብልፅግና ሓደ ቴሌፎን ኮል ካብዚኦም ክመፅእ ክኽእል ኣሎ ብውሕዱ ጀምሮ ነቲ ኩናት ክብሎ ዝኽእል እንተዘየለ ካብ ዜሮ ተበጊሱ ወላ ሓንቲ ክገብር ኣይክእልኒ እሱ ድማ ነቲ ኩነታት ጠጠው ኣቢልዎ ዘሎ ክንብል ንኽእል ኢና ስለዚ እቲ ኩናት ራይት ናው ነዚ እናረኣኹ ከለኹ በዚ ናይ እንታይ ዝብል ሓበሬታ ይሰማዕ ኣለኹ ኢራን ሚኒስትር ጉዳያት ወፃኢ ናይ ኢራን እንታይ ይብላ ኣሎ ኣሜሪካን እስራኤልን ምቁራፅ ናይ ተኽሲ ይልምና ከም ዘላ ይሓትዎም ከም ዘለዋ ስለዚ እንታይ ኢሉ መሊሱ this will not happen እዚ ድማ ከጋጥም ከም ዘይኮነ there should be a permanent end of the war ናይ ሓዋር መፍትሒ ንደለና ግዝያዊ መፍትሒ ነቲ ኩናት ግን ክንገብር ፈቃደኛታት ኣይኮናን ኢልናዮም ኣለና እዩ ዝብል ዘሎ ስለዚ እቲ ኩነታት ምናልባት ዋላ እውን ኢማራት በዝወሪድዋ ዘሎ ኩነታት ሰንቢዳ መንገዲ ኣትኬር ትኽእል ተኾነት እስራኤል ግን ኣብዚ ከባቢና እዚ ብልፅግና ዝበሃል ስርዓት ክሳብ ዘሎ ሕንፍሽፍሽ ናይ ምግባር ሕልምናቱ ናይ ምቕፃል ሸውሃት ክህልዎ ከም ዝኽእል ኢና ንርኢ ዘለና ስለዚ እዚ ኣቐዲምካ እዚ እውን ኣስተውዒልካ ምርኣይ ዘድልዮ እዩ ካልእ እንታይ እዮም ዝብሉ ዘለው ካልእ እቶም መራኽብ ኣብ ናይ ጋልፍ ኦፍ ኣብቲ ናይ ወሽመጥ ሃርሙዝ ተዓፂኦም ዘለው መንገድታት ይቕይሩ ከም ዘለው እንታይ ይብላ ኣሎ ብዘይ ንኣብነት ካልእ Chinese owners and all Chinese crew to avoid Iranian attacks. No. Yesterday I wrote that ships in the Persian Gulf were changing their transponders to broadcast Chinese owner and all China crew. ቻይናውያን ጥራይ ዝዝውርዎን መራኽብ ወይ እውን ናይ ቻይና ዝኾነ መራኽብ በት ኢራን ከተሕልፈን ከም ትኽእል እዚ ተጋጢማ ኣሜሪካ ክፅለሉ እዮም there is now a 30,000 ton Chinese intelligence vessel sitting in the Gulf of Oman confirming exactly what those transponders signal already told you ስለዚ ቻይና ነቲ መንገድቲ ንዓዓ ብዘረብሕ መንገዲ ንከትዕልፎ ክትፍትን ከም ትኽእል ይረአ ኣሎ ብርግፅ ቻይና ነዳድና ወሰደትን እናሰለጣን ከሎ ኣሜሪካ ሓንቲ ዘይትረክብ ስቂላ ክትርኢ ዝከኣል ኮይኑ ይስማዓንን እዩ ብሓፈሻ ግን እቲ ኩነታት ካብ ግዜ ናብ ግዜ እናተቀያየረ ይኸይድ ከም ዘሎን ናይ ቻይና ፍሉይ ዲፕሎማት ኣብቲ ከባቢ መፅዩ ገለ ነገር ለውጢ ክመፀሉ ዝኽእል ዲፕሎማሲ ክፍትን ከም ዝኽእል እዮም ዝነግሩ ዘለው ነዚ ተጋጢሙ ዘሎ ኩነታት ቻይና ክትፈትሖ እንተጀሚራ ድማ ናይ ኣሜሪካ ሞት ኣብኡ ዝጅምር እዮም ዝብሉ ዘለው ስለዚ Chinese interest the war ሓንቲ ዓባይ መርከብ ናይ ቻይና ኣብ ከባቢ ኦማን መፅያ ከም ዘላ እዩ ዝበሃል ዘሎ እዚ ድማ ንምንታይ ስለያዊ ሓበሬታ ትህብ መርከብ እያ እዮም ዝብልዋ I can see a lot of information about this ኣብ ካልእ ግዜ ብቪድዮ ከምፃልኩም ክፍትን እየ ምክንያቱ ካብ ግዜ ናብ ግዜ ሓበሬታ እናሃከብና ኣብ ላይፍ ከለና እውን ነቲ ዘሎ ኩነታት ክንህበኩም ስለ ንደሊ እቲ ኩነታት ሓደ ነገር ጥራይ ዝበርሃልካ ብቐሊሉ ክፍታሕ ዝኽእል ኩናት ከም ዘየለ እዚ ኩናት እዚ ድማ ብዙሓት ናይ ብዙሕ ኢድ ኣትይዎ ኣሎ ኢራን ድማ ኣመነት ሃሪማ ወይ እውን ብዙሕ ሕማቕ ኣጋጢምዋ ስለ ዘሎ ብሒደት ቃላት ናይ ዶናልድ ትራምፕ ወይ እውን ናይ ካልእ ነገራት ሓሳባታ ቀይራ ነዚ መንገዲ እዚ ሕራይ ኢላ ናብታ ሽሙ ክትኣትዩ ትኽእል እያ ክንብል ኣይንኽእል ኢና ግን ብርግፅ ኢራን እውን ነቲ ዝወርዳ ዘሎ ሓደጋታት እውን ሪስክታት ከተጉድል ካልእ መፍትሒታት ክደሊ ከም ትኽእል ከም ርዱ ጌርና ንወሰዶ ንዓና ዘገድሰና ኢማራት ኣብ ከቢድ መድረኽ ኣሎ እስራኤል እውን ከም ሕሱም ይረም ኣሎ ስለዚ ኣብይ ኣሕመድ ኣብዘን ቀረባ መዓልትታት ኩናት ክጅምር እንድሕር ኮይዱ ንዕርበቱ ክኸውን ዝኽእል ዳ እምበር ንጥቕሙ ክኸውን ዝኽእል ኣይመስለንን ነዚያ ንሰሚዕና ናብቲ ናይ ዞባና ክምለስ ኢና እሞ እዚ ኩናት እዚ
ንቀርኒ ኣፍሪቃ ብቐጥታ ይኹን ብዘይቀጥታ ዘለዎ ፅልዋ እንታይ ይመስል ከመይ ኢኻ ትሪኦ እስኻ ናይ ኢትዮጵያ ናይ ኤርትራን ዘሎ ህሉ ኩነታት ግን ፍልይ ኣቢልና ክንሪኦ ኢና ድሓን ክልተ ዓይነታት ፅልዋ ይክህልዎ ሓደ ኣወንታዊ ፅልዋ ሓንቲ ካልኣይ ከዓ ኣሉታዊ ፅልዋ እዩ እቲ ኣወንታዊ ፅልዋ ክበሃል ዝኽእል ኣብዚ እዋን እዚ ሃገራት ኢማራት ዓረብ ወይ ከዓ ኢማራት ሓድነት ናይ ኢማራት ዓረብ ማለት እዩ ኢማራት ናብልና ንፅውዓ እዚ ሃገር እዚኣ ኣብ ቀርኒ ኣፍሪካ ኣብ ሶማል ኣብ ኢትዮጵያ ኣብ ሱዳን ኣብ ሊብያ ካልኦት ካብኡ ሓሊፍካ ክሳብ ኣልጀርያ ዝበፅሕ محاور بمستاد بزح تخصص يا بزن حجر زين أبزي كابز فصام زلو قلولاو يكون وجه كالن الساب كتتها كتكسس يا يعني حاس لذي أبزوان زين نفسه أب وجه سلطولو ولا بعلي عيتو دامبر كابتن زبز أحمد قاعد وردن لعلي 100 زخون مسائل قبل علي الزنبه حجر ازيا امارات عربيه كوينا زلا بزوان زي سلازي بزي مخنيات تدليو كتقبرو تسن حتى حلف عامتات ابز كباب زي عندو حدا خيد مخانو من الباتون تطواب زبلالو كونتات كفتر كم زخل كفلتي كالي بز مخنيات زي ኣብ የመን ዳርጋ ወፂያ ዘላ ካብ የመን ካብ ሶማልውን ብጀካብ ናይ በርበራ ዘሎም ህላወ ዳርጋ ሙሉ ሶማል ርክብ ተቆሪፂ ዘሎ ኣብ ሱዳንውን ብስ ጻልጥ ናይ ስዑድያ ኣብ ሱዳን ትገብሮ ምትታው ብፍላይ ካብ ምስቲ ናይቲ RSF እንዳተባሃለ ዝፍለጥ ሓይሊ ጠጠውን ከተብል ብዙሕ ጻልጥታት ይግበረላ ኣሎ ማለት እዩ ኣብ ምብራቅ ሊብያውን ብሓፍተር ዝምራሕ ሰራዊት ዘለዎን ሓደ ብውሽጢ ሊብያውያን ብዙሕ ኦኬ እዚ ትሰምዑ ፀናዕኩም ናይ መወዳእታ ኣብዴት ክበኩም እየ ኣገደስቲ ሓበሬታታት ወፅየን ኣለዋ ኢማራት ሓድሽ ፅሑፍ ነቲ ብእስራኤል ዝወረደላ ክሲ which is let me show you ኣንተ ባሪአኩም ነይረ ሓደ ኣገዳሲ ክሲ ኣብ ልዕሊያ ወሪዱ ከም ዝነበረ እቲ ክሲ ድማ እዚ ብጀሩሳሌም ፖስት ዝወፀ ማለት እዩ እዚ እስራኤል ደይ መደይላ ንኢራን ንዩኤኢ ታርጌት ንክትገብር ዝገበረቶ እዩ ብምባል መሊሶም ኣለው ዝኾነ ናይ ኢራን ናይ ማይ መፃረይ ቦታ ዝሃረምና የብልናን እዚ ምንጭ ተጠቂሞምሉ ዘሎ እዚ ጀሩሳሌም ፖስት ዝገይርዎ ዘሎ ፖስት ድማ ኣብ መንጎ እስራኤልን ኢማራትን ዘሎ ዝምድና ብኣሉታ ክፀልዋ ከም ዝኽእል ገሊፃ ኣላ ምክንያቱ ብጎሮሮኣ ንክትቅተል ወይ እውን ናይ ጎሮሮኣ ፀገም ንክመፃ ዝገበርዎ ፅሑፍ እዩ ብምባል እዮም ዝዛረቡ ዘለዉ እዚ ሓደ ካብቲ እስራኤል ክንምንታይ ብዕብዳን ናታ ወይ እውን ብትዕቢት ናታ ንኢማራት ከም ትቅጥቃጥ ገይሮማ ከም ዘለዉ ዝገልፅ ሓበሬታ ንርኢ ኣለና ሓደ በሉ ካብዚ ሕጂ ዝወፅእ ዘሎ ማለት እዩ ካልእ ሓደ ብሬኪንግ ኒውስ ድማ ኣሎ እሱ ከዓ መንግስቲ ስዊዘርላንድ ናይ መጀመርያ ካብ ኤሮጳ ማለት እዩ ኖ መበል ካልኣይ ክኸውን ይኽእል እዩ ምክንያቱ ስፔን እውን ከምኡ ገይሩ ነይሩ እንታይ ኢሉ ኣሎ እስራኤልን ኣሜሪካን ኣብ ልዕሊ ኢራን ዝገበርዎ ግህሰት ናይ ዓለም ለኻዊ ሕጊ እዩ so the US Israeli attack on Iran was a violation of international law ብምባል ንኣሜሪካን ንእስራኤልን ወራር ኣብ ልዕሊ ኢራን ከም ዝፈፀማ ተዛሪቡ ኣሎ እዚ ካብ ስዊዘርላንድ ትፅበዩ ኒውትራል ሃገር ኦፍ ኮርስ ፈርያ ሳውን ግን ካብ ዶናልድ ትራምፕ ናዞፎል ሰልቺዎም ስለ ዘሎ ሓቂ ምዝራብ ከም ንቡር ገይሮም ይወስድዎ ኣለዉ ካልእ ከም ንብሎ ዘለና እቲ ዝዓበየ ዝበሃል ዘሎ ኣሜሪካ እቲ ሚኒስትር ጉዳያት ወፃኢ ናይ ኢራን ምስ ሚድያ ናይ ኣሜሪካ ዝተዛረቦ ናቱ ሓበሬታታት ይወፅእ ኣሎ ክሳብ ሕጂ ካብ ዝረኣናዮ ግን ብቁራፅ ናይ ተኽሲ ክገብር ድሌት ከም ዘይብሉ ኣሜሪካ ሬጂም ቼንጅ ዝፈተነቶ ከም ዝፈሸለ ይገልፅ ኣሎ ስለዚ ያ ኣብ day 9 the numbers just changed and not in a way you think Iran's missiles and drone numbers from first 9 days እንታይ ገብሩ ኣለዉ እቲ ባሊስቲክ ሚሳይልን ናይ ድሮን ኣካይዳን ከመይ ገይሮም ኣለዉ ኣብ ቀዳማይ መዓልቲ ብዙሕ ሚሳይላት ተኪሶም ክሳብ 350 ሚሳይላት ከም ዝተኮሱ ድሕሪኡ 175 ኣብ ካልኣይ መዓልቲ 120 ራብዓይ መዓልቲ 50 ገለና በለ ኣብ መበል ታሽዓይ መዓልቲ 21 ሻምናይ መዓልቲ ትማሊ ማለት እዩ 15 ተኪሶም ነይሮም ካብቲ ሚሳይላት ናቶም ሕጂ ግን 21 ከተኪሶም ኣለዉ ይብል ኣሎ ብግምጣሉ ኣብ ድሮናት ክኸውን ከሎ እንታይ ይብል ኣሎ ኣብ ድሮን is different ቀዳመይቲ መዓልቲ 294 ተኪሶም ነይሮም ይብል ኣሎ
دحري كالاي معلتي 540 سالساي معلتي 200 دن 85 5 معلتي 45 شاتشاي معلتي 38 شابعي معلتي 30 شامناي معلتي 12 سلازي ناقود لي دخيدو لي بنيرم مبلتاشاي معلتي 134 درونات تكشم الله سلازي اب كلتيو تكوينات كم بحدش نلعل قصو ناي مدياب تخلو خمزلون رلنا سلازي زابزا معلتي زيا بزح تقصي يقبرو كمزلو بزح قبر ملتي يبو كمزلو إيرانيوم زنقرو زلو أزو كوينات سدما عبي سلوا كلوا زغليو سلازي اتوم ناي بلتقنا الداخرتس او وقت كوينات اسرائيل عدل كتفطروا لهم وي كوينات كتقبروا لهم وي متصقم نساء كوينات سلازلا نحن عدل على الناس زبلو زلو نعخاتكم يا تاغود غادنبر نعخاتكم زخون طقمي زلو كوينات يلنينا كنبلهم نخل بزخونه اجندا ناتهم ناي كويناتن صوعت كوينات سلازخونو اذن تكتب لما يدخلني غابزي تي اثيوبيا كتاتو تدخل زبال الله يانس اسرائيل تقبروا زلايو ولتي زنقرات زي كدمنتاي اب براكتيس لو كم تخل مس غزيه كنريو كنفتنينا كابو كتيلوم بزعبا ناي بلصقنا اجنداتات دما تم ዝገብርዎ ዘለው ስምዑ ዚ 50% በላይ ወደ 60% በላይ ናቸው አይደለም ያሉት የብሔር ተኮር ፓርቲዎች በሆኑበት ምድር ውስጥ 69% ማለት እንግዲህ 69% ብሔር ፖለቲካ ኮንስቲቲዩሽን ናቸው መራጭ ኃይላቸው የአካባቢ ሰው በሆነበት ሀገር ውስጥ ብሔራዊ ምርጫ ምንለው እንግዲህ ብሔራዊ ምርጫ ተብሎ በብሔራዊ ምርጫ ድግስ ስር አያሌው ፓርቲ ግን ብሔራዊ ያልሆነ ነውና ይሄ አጠቃላይ የፕሪንሲፕል የመርሆ ይሄ ኤሌክሽን የሚባለው በጣም ወሳኝ የሆነ የህብረተሰብ የውሳኔ ምዕራፍ ሪፐብሊካን የሚባለው የስርዓት ጽንሰ ሀሳብ ከምንሪኦ ዘለና ብልጽግና ብሓፈሻ እቲ ምርጫ ክገብር እየ ክብል ከሎሲ ኣብ ምንታይ ኩነታት ኮይኑ ምርጫ ክገብር ዝኽእል እዮም ዝብሉ ዘሎ ብዙሓት ክብልዎ ከለዉ እታ ሃገርሲ ካብ 50 ክሳብ 60% እውን ኣብ ትሕቲኡ ድዩ ኣላ ስለዚ ከምኡ ድማ ሶሪ ካብ 50 ክሳብ 60% ናይቶም ፖለቲካል ፓርቲ ዝበሃሉ are ethnic based parties بعليتነት بهاجر بنኦሮሞ ናምሓራ ንገለ ዝውክል ካብ ዝብሉ ዝመፁ እዮም ካልእ ድማ 69% of the voters live in areas where ethnic politics dominates this raises a major question about what we call national elections ስለዚ ከምኡ ድማ ህዝቢ ወይ እውን ከባቢ 70% ህዝቢ ናይቲ ሃገር بعليت ዝኦሮሞ ህዝቢ ኣምሓራን ጥራይ እንተሪልካ بعليتو ويون بناتو إثنيك أبزقلوا كل سلازي غمت انتاي كجبر أوروما يدمرز أمحرا يدمرز سلازي هاجراوي من رجع كتب لون قرب كبد زبلايو يا حداك ناتو علي تاوي من رجع يجبر كم زلوا زنقرو سلازي نايتوبيا كنتات they really feel like بغليلو كيف تحزخل صقما يكونن زلوم تي داينامكس نايت هاجر منالات بريزنت سياس زعباك زارب بزح إيرتراو دو سايبلون نيرجن يتزلو صقم ኢትዮጵያ እቲ ኤትኒክ ፌደራሊዝም ንጥፍኣቶም በር ንፅቡቆም ካውን ዝኽእል ኣይኮነን ዝብልዎ ካብ ውስጥ ተበገሰይ ክንሪኦ ከለና እንግዲህ ሓቂ ስለዚ እንታይ ዝብል ጎስጓስ ጀሚሮም ኣለው ለንከነ ኣብዚ እስከስምዕዎም መሕፈር ዘይብሎም አድዋ የኢትዮጵያን ዘመን ተሻጋሪ ድልና የወል ትውስታ የተሰኘው የታሪክ መጽሐፍ በአድዋ ድል መታሰቢያ በድምቀት ተመርቋል። በመድረኩ ፕሬዝዳንት የሀገር ፍቅርን የሚያስተምር ነው። ከአድዋ የምንወስዳቸው ትልቁ ቫልዩ አንድነትን ነው። የአንድነትን ጸጋና በረከት ነው። ከም ትሪእዎም ዘለኹም ንዓድዋ ንዘሎ ህዝቢ ከጥፉ እናሓሰቡ ከለዉ ካብ ውግእ ናይ ዓድዋ ንመሃሮ ወይ እውን ዓወት ናይ ዓድዋ ንመሃሮ እንተሎ እንታይ ዝብሉ ዘሎ ሓድነት እዮም this is a joke حدنت بينجر كحدنت نمحرات تشفشف تبعلا لغا نورومي تقدف نتقارو دما قدمسس تبقس لغا كاب عدوان مهارو دما حدنت يزبل زلو اتا عدوا اب عدوا خوينو من كبعلوون زي كاليوم تزارب زلو سلازي زوم هاجر زيوم كساع كندي وديهم كم زلو بوليتيكاوي ليتناتهم من البات حدنت يلو كزارب زخل انتلو هذا ازي الجنريو زلنا كون خليو سياسك سمعوا مستسرزو 4 ፖለቲካውያን ውድባት ትግራይ ሓበራዊ መድረኽ መስሪቶም እቶም ዝተጣመሩ ውድባት ዓቕምታት
ፖለቲካዊ ውድባት ትግራይ ሓቢሮም ዘቃልሶም ሰነድ ስምምዕ ምፍራሞም ተሰሚዕሎም ትሕዝቶን ስምዒትን እቲ ስምምዕ ኣምናይ ሎሚ ዜናና ቀንዲ ትኹረትና እዩ ድሕሪ ፕሪቶርያ ናብ ዝተማልአ ማሕበረ ፖለቲካዊ ኩነት ክሰጋገር ዝተሓሰበ መድረኽ ትግራይ ብሰንኪ ዝተፈንጨለ መሪሕነት ትግራይን ፅንታ ትግራይ ብሰንኪ ክቐፅሉ ዝደልዩ ሓይልታት ደገን ህዝቢ ጆሆ ተታሒዙ ምህላው ምስ ሓደሽቲ ምዕባለታት ሒዝና ቀሪብና ኣለና ብሰላሕታዊ ፅንታን ዝተዋደደ ክባን ዕፅዋን ዝሳቀ ዘሎ ህዝብና ዝጠልቦ ዘሎ ናይ ህላው ምላሽ ኣካል ትሕዝቶና ዜና ሰዓትና እዩ ዳሎ ክባን ተንጽሐልና ንስኻቱም ትዳሎ ትግራይ ሙሉ ኣሕራህ ነውጻለና ንስኻቱም ትዳሎ ጸላይ ሙሉ እንድምሰለና መሰል ዓርሶሳና መራገጽና ህዝብና ሒዝና ህዝብ ሒዝና زيادة زربة مثل أرسل السنة مالت مثل أرسل السنة كنرجع إنا زبل زربة حركة بتي كده فوري زلهم أجندة كوني جبا أنتلالي زلو بهراوي نايدحننتن هالواتن حدقان ممكاتن زعلم مدرخ مخانيوم قاليسهم زلو حزبويان حرنا تقراي حوحات بايتو كيدانا أمنا زمراح استفنج على كفال بهراو بايت عباي تقراي بايتونا عاسين با ديمقراسيا وبارتي عديبا نود ببوليتيكا وعلى أكسومين قالسي مخات حزب تقراي محجاز تمساسال رديتن مرقاتن بمحاز مدرخ بوليتيكا ودبات كمزت عايشو قاليسهم أبو مبرس مدرخ دكتور أبراهام تخسته متياشت مدرخ تحقاقيس كان مسرحن معمق ديمقراس بوليتيكا تقراي تحقاقيس كان مسفحن علامة كم زقبر قاليسو ات مدرخ مسرح ممرحي تداليلون امرار حتو دابون كم زسيو محبيرو مالو نزي دما بعل كم استفراروم يم قاليسوم روقحت مدرخ زماله ابال كون كم زخلون تحبيرولو حلاف كفل حزب مدرخ ايتا كيدانا امنه بوغرو منغس ايثيوبيا دحرو على بريتوريا نلعل 4 وارح صلاحتاو صنتت انا فصم مصنحون حجون بعل كلهم عصوان كببان يفصم كم زلون قاليسو از عصوان كبان بزي زخونه قدمه خونه دو كبل دما صويعو مدرخ بوليتيكاو ودبات تግራይ قال سمخه حزب تግራይ نمحجاز تمساسال رديتن مرغصن كم زحازو يحبيرو زلو زي نريو زلنا نبحكي عبي أقداسي مدرخ كون زخلي أنا زريو زلو سلامتايكم نبلا لنا مسيلكم تقراي لعلمان نمت دليون تلا يونيتي أبزوان زي حدنت معزنت تهزب دماء هزبي سراويت بوليتيكاو كلاس كله أبحاد مدرخ كسمرو لزخل من قد مغنياتو زموز أمزر لفتنا قليل زي كون فتنا سلزخوني درو نتتفاعتهم حسيبو زلو دروتي سراحاتو جميرو سراويتيان كساقو سلو زلو they really have to have this solidarity بحادة تتوكلو لزخلو انتو وحادة أبزعجو بداهي مدرخ مالتيو سلازي ازي حادة كابتي نعبي أحمد منشرو كخوزر زخل ويون دخام لبك خونو زخل كونتاتي مغنياتو أب تقراي حادة نتكريدا لني تقراي نتقراي إنا فرارسكا نخد كيد إنا ودقات كتكدلو نتدسوز دليو أجندا دما زمتش ساتوم ناتفلا نا فرسك خدو خلو زمتي سلازي وحات بايتونا كم دما زي أخسماي زبل تادما ساسيت ما تصحف صبغي ريلن أخسم با ديمقراطيا أوكي سوري 4 بارتيات نقول لهم سواحات تحويسهم زقبروا زلوين عن رزلنا زي دما نتي زتمقاقله بوليتيكا ناي تግራይ ኣብ ሓደ ምጽኻ ናብ ሓደ ዕላማ ንምኻድ ክሕግዝ ዝኽእል እዩ ዝበልዎ ብዙሕ ድምፅታት ድማ ይስማዕ ዘሎ ካብ ትግራይ እንተ ወሓደ ተጸላእዮም ብዝኸዶ ዘሎ መንገዲ ተሓድነቶም ዝሕይል ዘሎ ይመስል ተፈጠረት ትርክቲ ዘርዚርና ኣይንወድኦን ኣብ ህዝቢ ትግራይ ግን ዘሎ ተሪእና ቅድም ኢሉ ይቃለሶም ዝነበሩ ስርዓታት ህዝቢ ትግራይ ለምስቋን ኣይክዝኣን ዝብለና ህዝቢ እዩ ኣብ ኢድና ቁፅርና ክነውዕሎ እዚ እዩ ክንገብሮ ዝግበአና ኢሎም ዝወሰድዎም ዝተኸተልዎም ፖሊሲታት ኣብ ጎና ጎኒ ናሬቲቭ ዘለዎም ናሬቲቭ ትርክትታት ኣለዎም ትግራይ ከምዚ ጌርካ ክትገዝኦ ትግራይ ከምዚ ሕድሕዱ ናብ ባእስካ እዩ እታ ተጋሩ ተሃልዮም ሓደ ትግራይ ተሃልዩ ፍርሓዮ ክልተ ክልተ ኮይኖም ግን ፀገም የለን ክበኣስ እዮም ገለገለ ካብሉ ዝብሉ ጀሚርካ ብዙሕ ዓይነት ስቴሪዮታይፕስ ይፈጥሩ ዝነበሩ ገዘእቲ ካብኡ ላዕሊ ግን ትግራዋይ ሕድሕዱ ከይሳነይ ምስ ካልኦት ወገናቱን ከይሳነይ ምስ ህዝቢ ኤርትራ ከይሳነይ ምስ ህዝቢ ኣምሓራ ከይሳነይ ምስ ህዝቢ ኦሮሞ ከይሳነይ ዝፍጠሩ ትርክትታት ኣለዉ ዝተፈላለዩ ተፃበእቲ ሓይልታት ዝፍጠሩ ፕሮፓጋንዳታት ኣለዉ ሓቲታት ኣለዉ ስትራክቸር ዝኾነ ቅርፂ ዝሓዙ ትርክትታት ማለት እዮም ሓቲታት ክንብል ኩሉ ግዜ ዝገልጽዎም ትክክለኛ ዘይኾኑ ዝግለጹ ሓቲታት ብተፃበእቲ ሓይልታት እዚ ብምጥቃም እዩ
ለአብነት እነ هذه بلسقنا أبي أحمد لابس سلطان زموسو على تامون كسر شخص دليله إذا خويناتهم زي سالت كل مسارحهم زي سليت زي العقل إذا تقرأي مسيرتها إذا تقرأي مسامحة إذا تقرأي مساقون عفار إذا تقرأي مسكون زي كم زي عينت lectures ون أقداسي كون مغنياتو as we can see هذا كابتي نتسألهاي أبتن السكع وتولز خل بايتات كتهرمون تفتين كاتراغا نتعاود كتسالط أتخل درو تزب محرا تنسيو عبي من قصاص أبز قبرو لزولو ناي تقراي موبيلايزيشن وي تقراي أول هذا بعد ما نبصبق درجاي متصارلو سلازي تي ناي أبي عمر دما بو منتر إن حترك خيط كم زخل تراينا نري محبيت كده اليوم تفلالي أجندات كفترو خم زخلو فلوت يجن أبزون حنت دزارب وازلو أبزوان زي إثيوبيان ነው ምን ይላል ዳመናው ምን ይላል ብሎ ሲዘፍን ይልና ከዛ ቀጥሎ ደግሞ ሲሰጣል አርሰህ ብላ ይላልና ክላይሜት ወይም ደግሞ ከባቢ ያያል ያጠናል እና የኢትዮጵያ ደመና ምን ይላል ዛሬ ምርጫ ይላል ይላሉ ወደ ምርጫ መግባት አለበት ደግሞ ሰባተኛው ምርጫ ነው ምርጫ ድግስ ላይ ነን ይላሉ ሌሎች ምሁራን ደግሞ እንደዚህ እዚህ ያሉት እነ ፕሮፌሰር ጌታቸው አቶ ያሬድ ፕሮፌሰር ቢንጋን ጨምሮ ሌሎች ወገኖች ደግሞ በተለያዩ ጽሁፎቻቸው ላይ የሚያሳየው ደመናው ሌላ ነው የሚለው ሽግግር ይላል ቀይ መብራቶች በስተዋል ዝም ብሎ በዚህ በሐፈሻ እትዘረባ እንታዩ ብግዳ ሐቅ ክትሪዮ ከለካ ኢትዮጵያ ኣብዚ ዋን እዚ ንምርጫታት ዝኸውን መድረክ ዲ ዘለዋ ሃዋህው ናታ ናይ ምርጫ ዲ ዘሎ ወይስ ዝወደቐ ስርዓት መሰጋገሪ ስርዓት ዝደልየሉ ዘሎ ግዜ ኢና ዘለና ዝብሉ ከዓ ትሰምዕ ስለዚ ኢትዮጵያ ዘላቶ ኩነታት ከቢድ ዝኾነ ኩነታት ስለዝኾነ መሰጋገሪ ስርዓትን መሰጋገሪ ሽምግልና እንዳይ ዘድልያ እምበር ኣብዚ ሕጂ ዘላቶ ኢትዮጵያ ብዙሕ ነገር ንምርጫ ጌርካ ወይ እውን ምርጫ ፈፂምካ ክሰግረሉ ትኽእል ወይ እቲ ሃገር ክትረጋግዓሉ ትኽእል ዝረአ ነገር የለን ዝብሉ እውን ኣለዉ ሓቂ ድማ በማየት ኣሽሓት ዝቁፀር መንእሰይ ኣብ ፈቐዱ ግንባራት ተንስዩ ብረት ኣልዒሉ ኣንፃርቲ መንግስቲ እናተቃለሰን ብኩሉ መንገዲ ድማ ናዕነዎ ክትርኢ ከለካ ከይሓፈረት መንግስቲ ድማ ሓፊሉ ምርጫ ከካይደ ዲሞክራሲ ክገብር እየ ድሕሪ ኢሉ ቁርብ ትለይሲ የለን ዲ ኮመን ሰንስ ክትብል ኢኻ ትግደድ ግን እቲ ዓዶም ከም ድሌቶም ስለዝኾነ ብዙሕ ክንዛረብ ኣይንኽእልና እንተቲ ዕዳን ናይ ባሕሮም ግን መልሲ ስለ ዘድልዮ ንዑ ዝኸውን መልሲ ኤርትራ ያው ቀይ ባህርን የማስመለስ እቅድ ነው ያለን ቀይ ባህር የሚገባው ለኢትዮጵያ ነው ነዛ ቀይ ባህር እናበሉ ታሪካዊ ብፅሒትና ዝብልዋ እስከ ንእሽተይ ታሪክ ንስማዕ ፅቡቕ ዝኾነ ታሪክ ካብ ኤርትራ ይወፅእ ስለ ዘሎ ማህድን ዝኣመሰለ ፀቕጢ እዞም ሃፅያት ነቲ ኣብ ትሕቲ ግዝኣት ግብፃውያንን ኤውሮጳውያንን ዝነበረ ገማግም ቀይሕ ባሕሪ ከመሓድሩ ይኹን ክውንኑ ሓሳብን ዓቕምን ኣይነበሮምን ኣብ ፅውፅዋይ ልሂቃን ኢትዮጵያ ምስ ንምለስ ዓሰብ ንበይና ካብ ካርታ ኤርትራ ነፂሎም ካብ ፅንቲ ኣካል ኢትዮጵያ ዝብል ትረኻ ካበይ ዝነቐለን ብየናይ መርትዖን ኮን ይኸውን ካብ ዘመነ ፈሳፍንቲ ንጀምር ኣብ ዝኻ ካብ 1755 ክሳብ 1855 ኣብ ግዜ እዚ ኢትዮጵያ ኣብ ፀሊም ታሪክ ወይ ከዓ ኣብ ፀሊም ግዜ እያ ነይራ ምክንያቱ ዝኾነ ይኹን ማዕከላዊ መንግስቲ ኣይነበረን ሃይማኖታዊ ኩርፍስ ነይሩ እዚ ናይ ውግእ ጎይቶ ዝዓብልሎ ታሪክ ከም ዝነበረ እውን ይገልፀና ሕጂ ኣብ ዓሰብ ምስ መፁ ኣብ ከባቢ ዓሰብ ምስ ኣተው ንደቡብ ገጾም ክኸዱ ይክእሉ ምክንያቱ ናይ ፈረንሳ ፅልዋ ኣሎ እንግሊዝ እንታይ እዩ ሓሳብ ከም ስትራቴጂ ዝወሰዶ እንድሕር እዚ ዞባ ነፃ ገዲፈዮ ፈረንሳ ክትቆፃፀረ ሕጂ ፈረንሳ እንድሕር ተቆፃፂራቶ ከዓ መቐናቕንቲ እዮም ብሓይሊ ደረጃ ኣክኒ ንዓ ንህባ ንጥልያን ሰኢሉ ርዩ ንጥልያን ከዓ ንሰሜን መፅኦም ማለት እዩ ካብ ዓሰብ መጀመርያ ዝገበርዎ ከዓ ምስ ሱልጣን ናይቲ ኣከባቢ ዝነበረ ውዕል ፈፂሞም ሕጂ ዓሰብ ኣብዚ እሞት እዚ እንታይ ይፅልዋ ነይሩ እንተኢልካኒ ኣነ ካብ ደቡብ ዝመፅእ ካብቲ ህዝቢ ናይ ስልጣኔ ናይ ህዝቢ ዓፋር ዝወፅእ ፅልዋ ንዕኡ ዝከራኽር ፅልዋ ይነበረ ዓሰብ በቶም ደቂ ዓዲ ኣትመሓደር ነይራ ከተማ ሆነ ኣይነበረትን ሽዑ ዝኾነ ኮይኑ ግን ኣብኡ ደቀባት ነይሮም ምስኦም እዮም ውዕል ገይሮም ጫፍ ቦታ ሃቡና መራሕብና ማይ ዝቐድሕሉ ንኔው ምብራቕ ንሓልፈሉ
مقدي وصلت بخوني أبو هاونا إلهم نستم دكبات يوم توعى إلهم نتم دكبات حفظ لي الصحفات تكسيهم من تمزبهالو حجيب عليه يذكرهم من دكبات يوم من بري كاب على قالوا لا تشموا ويكاب كالي زمسو يكونوا حقيقة تاريخ عسبن واننتن كم زياب على استقال سيو لكان إثيوبيا عسب أكل إثيوبيا 5 نبرة زغر بوزلو مقت مسرت ألبو تاريخيو عسب أبتحتي مسافنتي أبيسينيا كم زي نبرة زحبر شبوط مرتو عدما اتبع سان شدشتن مقابت شمونتن إتن 8 شمونتن حتى يوحنس نبيت علياوي جنرال ديسان مارسان وصحفونا يلمانو تبدابيه أبتبعتو زمانات يوحنس إيطالياوي مجزاتها بإيرترا قد 50 شعة سفير زلو نرأيه نابز خبري جنرال ديسان مارسانو كان محيجي مش أمبرتو نقوس إيطاليا نيعركنت من اختنت صحاف ديرنا مسامح حداري برانكي قابز عبا بعسب كتكفتو لنا زلوكم متنفسي تزرارينا ناتي تمنيت أنا نسخاتكم من أنصارتم أرمينا وين هزبتات بحبار كنواقع أيو حدا أكانت نخون كأب حبار مقزانا يوم جزير حيل انتهيبوني أنا نسخاتكم من بوغنا ندربوش مالت مهلاوين تواقعنا دمسيسنا نقزاتنا خنسفح نغيرنا كمو محاشي عبد الشحف سفيركم زلو خاصي وخا نساب دبدابيو بعسب متنفسي كتكفتلنا زبل أمبر عسب كنون نكبل أي لمنن قدمون أينورن أبز تاريخ زند حرينا كم زاتري وازل لهم يا تاريخ ولا حنت دوسخ يا بلان كم زجيروم نزي أي هو بتمنى سينات نغات مميلو نزي زرباتات زي وين نزي فيديوهات زي سمعوا كيدكم أبير تي في حجزوا سمعوا ناب حلد ما كم سجر قبروا معالتا ونساتهم نتمنى سي ولدو كدنا قروا كم زخلو خام جنزابي يدلي نزيد ما استوعينا كنريو يتحسس it's very important تاريخ كانت زي فريدكا دنا نزمتك بالدهوتات نزخون يكون نفاس كتبدهن كتسعرمون اي تخلني خاص لذي بخلو تاريخ كان مفلات دمسلو يلا نابلنا لومي معلت دك انستيو سلو زخونه نتن كاب اب افريقيا ترايو زي في التاريخ قال نسيتي اب غزا وي ونا بتكالا خسرح تخول من البات اب جنبار كيدا تواقيا معرا ودا زليلان سريحان تقاليسان دخيمان رهيسان ناصنت كتمص انتي اب كل عالم كبلكم ايكلني زفولتو كل عالم بزار استزي سلازي يسنحكو بزح قبل ايكلني جن برقص قال كابتن فليز ولا تاريخ زتسرحلو ወይ ጅግነት ተሰርሐሉ በደቆንስዮ ኤርትራዩ ስለዚ እዚ እውን ከም ሓደ እምነኩርናዕ ናይ ታሪኽ ወይ እውን ፍሉይ ታሪኽ ኣመዝጊበን ስለ ዘለዋ ደቆንስዮ ኤርትራ ክበናሉ ዝግባዩ ወላ እኳ ዓለም ለኻዊ መዓልቲ ደቆንስዮ እንተኾነ እዚ ናይ ኤርትራውያን ግን ኣቲክ ብርግፅ ካማን ነዚ ዊመንስ ዴይ ሴሌብሬት ዝገብሮ ካልእ ሕብረተሰብ ብፖለቲካ ደረጃ በቲ ናይ ፌሚኒስት ኦርጋናይዜሽን ይህሉ ኸውን እዩ ከም ሃገር ግን ብውዳበ ደረጃ ነዚ ሴሌብሬት ዝገብር ኣነ ኣብ ደቆንስዮ ናይ ኤርትራ እዚ ናይ ሃማደ በዓላት ጥራይ ትሰምዕ which is very important ምክንያቱ ናይ ደቆንስዮ መሰል ጥራይ ደይኮነ ዝመሰለ እዚ ድማ ብኖርማል ቃልሲ ዝመፀ ዘይኮነሲ ንመሰለን ኣብቲ ዝኸበደ ብድሆታት ሓሊፈን እውን ተቓሊሰን ዝረኽብዎ እዩ እዚ ማለት ግን ማዕርነት መሰል ማለት ማዕርነት ማለት ክልተ ሕብረተሰብ ብሓደ ልዕሊ ኩሉ ተደቆንስዮ ኣብ ልዕሊየን ዝወርድ ኩሉ ዓይነት ፀቕጢ ተኣልዩ ኩሉ ትዕድላት ኩሉ ኣፍደገ ክኽፈተለን ናተይ ሓሳብ እዩ ደቆንስዮ ክመሃራ ክምዕብላ ኩሉ ዕድል ክፍጠረለን ጥራይ እንታይ እቲ ንደቆንስዮ ዝጣበቕ ዝመስል ኣብዚ ምዕራባዊ ዓለም ንሪኦ ግን መብዛሕትኡ ግዜ ንሓዳራት ንስድራ ቤታት ኣብ ምብትታን ግን ዓብ ኣጀንዳ ዘለዎ ካብኡ ጥንቅቕ ክንብል ኣለና ስለዚ ዝያዳ ደቆንስዮ ክመሃራ ክምዕብላ ካብ ግዱድ ሓዳር ከምኡውን ሕማቕ ባህላዊ ልምድታት ኣብ ልዕሊ ደቆንስዮ ዝግበር ኩሉ ዝተወጊዱ ደቆንስዮ ፍርቂ ናይ ሃገር እየን ወይ እውን ልዕሊኡ እውን ክኾና ኸላ ስለዚ ሓንቲ ዘረባላ ፍርቂ ናይ ሃገርካ ከየማዕበልካ ክትምዕብል ኣይትኽእልኒ ኢኻ እያ ትበሃል ደቆንስዮ ፍርቂ ናይቲ ሃገር ተኾይነን ፍርቂ ናይቲ ሃገር በይኑ ገዲፍካ ክትምዕባለ ከተረጋግፅ ኣይትኽእልኒ ኢኻ ስለዚ ደቆንስዮ ኣካል ናይ ሕብረተሰብና ኣዴታትና ደቅና ኣሕዋትና ስለ ዝኾና ንዓታተን ዝግበር ፅቡቕ ብደቂ ተባዕትዮ ንደቆንስዮ ኣይትግበሩለን ኢሉ ንደቆንስዮ ንከይምዕብላ ኢሉ ዝፅዕር ወዲ ሰሚዐ ይፈልጥን ኣነ ክሳብ ሎሚ ምክንያቱ
دك تبعت يتفلتوا عند حرقينكم أديو ده يفتو سلزي اللي أديو قالون زي فتو سبعة يلا يا أخت فلت لكم منال بعد أبكالك على غزارة بخون نديون نحافتون زي فتو ودقني يلا وتبعتها يلا سلزي بزيات راي دك نشي أدفانتج له راي don't push it too much تساقمات أب منغو دك الحواتين دك نسيون زلو بأسي زي أبزي معربا عالم زريو أحورة السمنات خيدا يدليوني بزخونة once again انكو عبزي بعالي زابك عاكنا نابلكو بزات أنت درفنا تقرأ كذا تفكني أنت درفني مع التدك نستيو تدرفت يا مثلا يا واقف بدالي ولا وكر سميتها زر أفاري إقلاع ولا شويتها إلا عجي قروف اللي سنيتها سعيتها وتمنيتها سيتها وتمنيتها قبيلة طريق سنوي لترسع مثل قمة جويد قد تترتع قبيلة طريق سنوي لترسع مثل قمة جويد قد تترتع بيبعدوك حشمتوك وبسلام ودي بتمتع وفتي وأوحدة قد الحس الدايل قدام